ተስፋ ኣለም ዕብየ ነምበር ዋን። ዓመት ዓመት ኣድሚንካ። ቁፅሪ ሓደ ተፀዊዕኻ። ሰላሓዲን ዑመር ነምበር ቱ። ኣብርሃም ተስፋ እሸመ ነምበር ስሪ። ወልደ ኣፈወርቂ ነምበር ፋይቭ። ነቢያ ሰረቀ ነምበር ሲክስ። ተኽሉ ዛይድ ነምበር ሰቨን። መለስ ወልደሚካኤል ነምበር ሲክስ። ሙሉጌታ ነምበር ናይን። ባህጎ ነምበር 10። መርከብ ኣስገዶም፣ ጀሚል ዓብዱልዋስዕ፣ ሚሎ ኦልየ፣ ሙንቶ ሃይለ፣ ደሳለ ትኮ፣ ተስፋ ኣለም ዕብዮ፣ ኣድያም ኣፈወርቂ፣ ብርሃነ ሃይለ ሚካኤል፣ ወዲ ሃገር፣ መኮነን እንድርያ። ኖ፣ ተጋግየ። ዕሽነት ናይ ደርሆ። ኩን ኮብራ፣ ይከኣሎ ጎመራ። ብትምክሕትን ብድዐ ብትዕቢት ሰኺራ፣ ጸሓርኩኹም በለት ዝራ ጨሚራ፣ ሳሬት ሓሪቓቶ ንሕንጅጅ ኣሲራ፣ ንህቢ ከሚልዎ ንፈታ ዕንዝራ፣ እቶም ብዙሓት ኣስማት ኣቃጸሎም ኮብራ፣ ሃላይ ዝንዕቆ ንክብሪ ኤሪትራ። መጻኩም ኮብራ፣ ይከኣሎ ኣውራ፣ በሊሕ ጭማራ፣ ዋርሳይ ጎመራ። ምድሪ እንተንቀጥቀጠ፣ እንተተናወጸ፣ ካብ ሓርማዝ ዝገዝፍ ዳይናዞር ተመጸ። ኣሎ ጅግና ህዝቢ ጽኑዕ ዝረገጸ፣ ዋልታ ሓድነትና ዘይስበር ዘይግጸ። ኣሎ ካለ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ። ጎመራ። ኮብራ። ጎመራ። ኣብዚ ብሎ ተወዳሪ ዓዶም ኣሐጉሰዋ። ጓል ቀሺ። ኣዝዩ ተወድዳ። ሓፍ። ሕጂ ሕራይ። ኢኹም ዶ? ኣነ ስዒረኩም ንኹላኹም። ጓል ቀሺ ጥራይ ደሮና ኣብዚሕኺ። ኦኬ። ሕራይ መጀመርያ ከምቲ ልሙድ ሰላም ሰላም መደብና መደብ ደቂ ሓደ ልቢ ከመይ ውዒልኩም? ሰላም ከም ትብሉና ከም ትወትሩ ተጠራጢረ ኣይፈልጥን። እቲ ምንታይ እንኮ ኣብ ዓለምና ሰላም ዝኸፍል ወይ ንሰላም ዝዘርእ ሰላም ዝዓጽድ እንተሎ ህዝብና ህዝቢ ኤርትራ እዩ። ብኡ መሰረት ከኣ ሰላም ክብለና እቲ ላዕለዋይ ሰማይን ምድርን ዝፈጠረ ከኣ ግድንን ርግጽን እዩ። ሰላም እንተዘሪእኻ ሰላም ትዓጽድ፣ ጓህሪ እንተዘሪእኻ ሓዊ ትዓጽድ። ስለዚ ካብቶም ንሰላም ንደልያ ንሰላም ዋጋ ንኸፍለላ ኢና እሞ ከምዚ ገነት ደሴት ሰላም ገነት ኤዶም ዝገበረ ህዝብና ህዝቢ ኤርትራ በቲ ላዕለዋይ ፈጣሪና ከኣ እናተመሳገኑ እዮም ዝነብሩ እሞ ነመስግኖም ንክልቲኦም። ሕራይ እምበኣር ናይ ሎሚ ምሸት ኣርእስትና ኣብዚ ስደት ዘሎ ገለገለ ካብ ባህልና ወጻኢታት ዝረአ ኣብ ሰብኣይ ይኹን ኣብ ሰበይቲ ኣብ መነባብሮ መዓልታዊ ህይወትና ንጥቀመሉ ኣሎ። ብኡ ኢና እሄን ምሄን ክንበሃል። ምናልባት እታ ኣርእስትና እንታይ እያ ትብል? ናይ ሎሚ ኣርእስትና ኣብ ስደት ዘለና ኤርትራውያን ሲ ማሕበራዊ ህይወትና ካብ ባህልና ወጻኢ ንገብሮ ዘለና፣ እዚ ባህልታት ካበይ ኢና ኣምጺእናዮ? ኣብ ገለ ኣብ ማሕበራዊ ህይወትና ኩላህና ንጥቀመሉ ኣብ ስደት ካብ ባህልና ወጻኢ ኣብ ደቂ ኣንስትዮ ኣብ ደቂ ተባዕትዮ ብዙሕ ነገር ይረአይን ይርከብን እዩ። እዚ ሲ ካበይ ኢና ወሪስናዮ? ምናልባት ትደለናዮ ዓዲ ድዩ ወላ ኣብ ተፈጥሮ ዲና? ስለዚ ኣሎ ንሕና ኣብ ዓድና ብኸይናይ ባህሊ ዓቢና፣ በየናይ መገድታት ናይ ባህሊ ኢና ንኸይድ ነርና፣ በየናይ መገድታት እዩ ከዓ ድዕውተና ነይሩ፣ በየን እዩ ደካባብረና ነይሩ። ኣብዚታት ሕጂ ብዙሕ ነገር ስለ ዘሎ ትንክፍ ትንክፍ ክንብሎ እቲ መደብና መደብ ደቂ ሓደ ልቢ ሓንቲ ኣርእስተይ ንእሽተይ ምጻእ ኣቢሉ ንህዝቢ ፈይ ደብላ። ስለዚ ሎማዓንቲ ምጽያ ዘለኹ ኣርእስትኻ ፈይ ኣቢለልኩም ኣለኹ። እቶም ትገልጹን ትትንትኑን ንዓኹም ገድፈልኩም። ክሳብ ከምቲ ልሙድ ሃይ ትብሉኒ ኸኣ ከምዚ ትፈልጥዎ ጣዕሚ ዜማታት ገይረ እቲ ተስካር ከኣ እናኣኸለ ስለ ዝኾነ ተማብዑር ከኣ ምሕራደን ቀሪቡ እንድዩ። ሕጂ ምስዕሳዕ ስለ ዝፈቱ ናብ ሳዕስዒት ክእትወኩም እየ። ስለዚ ሃይ በሉኒ ኢኹም። ላለየ ላለየ ላሎ ላለየ ላላላ። ጓል ቀሺ። ድንን በላ ረዓዶም። ሕራይ ትጀማምሩ ኣለኹም፣ ቁሩብ ክትተኣኻኸቡ ኢለ እንዴ። ጠፊእኩም ዶ ኮይኑ ጠጥዕሙ። ጠጥዕሙ ኣይስእነልኩምን ስለ ዝኾንኩ ክትተኣኻኸቡ ግን ጀሚርኩም ኣለኹም። ናብኡ ገጸ ከብለኩም እየ። ዝኾነ ሰብ ክድውል ኣይፍቀዶን እዩ። ፕሊስ። ኣብ ዓለም ዝለዓለን ዝኸበረን ህዝቢ እቲ ንባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹህን ተሳዕርን እዩ። ምድሪ ሰማይ እንተተላበለ፣ ከም ዓይኒ መርፍእ እንተተሰረረ፣ ኣቡን ተብሎ ሓጹር ፈጢርካ፣ ናይ ኩሉ መፍትሕ ናብ ኢድካ ከፊትካ፣ ተጋዳላይ ዝብሉኻ ስታይ ትፈትላይ። ምድሪ ሰማይ እንተተላገበ፣ ከም ዓይኒ መርፍእ ኩሉ ተሰለለ፣ ኣቡ ተብሎ ሓጹር ፈጢርካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻ ስታይ ፍጥረትካይ። ከም ወዲ ኣራዊት ሞታ ጽምእ፣ ልዕሊ 20 ዓመት ደስታ ትሕምእ። ርክበይ ደሚቑ ወጺእካ ኣይፈለጥን። ከምቲ ዕቤት ተኣምን መሊስካ ተሓምን። ብትዕቢት ዓዊሮም ጉባረ ገይጾም፣ ንጉስሉ ከበባ ብጋጫ ንዒቖም። ከወራደ መርዓ እናበሉ መጺኦም፣ ሓቁኻ ፍጹም ካብ መሬት ናይ ዓለም። ሓቁኻ ፍጹም ካብ መሬት ናይ ዓለም። ሓቁኻ ፍጹም ካብ መሬት ናይ ዓለም። ክቐብጡኻ ካብ ርሑቕዮም ብርኮም ሰቢርካዮም። ፋይዳ ይብሉን ምኩሒ ሓናኒ ምትሓት ወሳኒ። ክቐብጡና ካብ ርሑቕዮም ብርኮም ሰቢርናዮም። ፋይዳ ይብሉን ምኩሒ ሓናኒ ምትሓት ወሳኒ። ምድሪ ሰማይ እንተተላገመ ከም ዓይኒ መርፍእ ኩሉ ተጠቕለለ። ሓሩ ተብሎ ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ እንታይ ፍጥረትካ እዩ? እንታዋይ ህጡር እዩ መዝገብካ ዝጥሕስ? ቀይሕ ሻምላኻ እንትርፎ ከናሓስ። ጀነራላት ሶቬት ኣቢልካዮም ኣሌል። ውጥን ናይ ክረምሊን ጌርካዮ ክምልል። ውጥን ናይ ክረምሊን ጌርካዮ ከናመል። ዋጋ ናይዚ ብዙሕ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እተሕመላላ፣ እዋን ቀተላ ኩሉ መዓልቲ። ራዋን ቀተላ ሓንቲ መዓልትላ። ራዋን ቀተላ ሓንቲ መዓልትላ። ክቐብጡና ካብ ርሑቕዮም ብርኮም ሰቢርናዮም። ፋይዳ ይብሉን ምኩሒ ሓናኒ ምትሓት ወሳኒ። ክቐብጡና ካብ ርሑቕዮም ብርኮም ሰቢርናዮም። ፋይዳ ይብሉን ምኩሒ ሓናኒ ምትሓት ወሳኒ። ፋይዳ የብሉን ምኩሒ ሓናኒ ምትሓት ወሳኒ። ፋይዳ የብሉን ምኩሒ ሓናኒ ምትሓት ወሳኒ። ሕራይ ናብቶም ሃይ ኢልኩምና ዘለኹም ከብለኩም እየ። ኦኬ፣ ኩሉ ግዜ እቲ መደባት ንመታን ንኻልእ ክንጥቀመሉ ሕጽር ሕጽር እንተበልኩሞ እቲ መግለጺ ተመራጽን ተሃራፍን ይኸውን እሞ ናብኡ ናብቲ መደብ ከሕልፈኩም እየ። ስምኦን፣ ስምኦን ገብረ ዮሃንስ፣ ገብረ ዮሃንስ። ዋው። ስምኦን ከመይ ኣምሲኻ? ደሓን ኣምሲኻ ሄኖክ፣ ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? እግዚኣብሔር ይመስገን። ሰላም ዲ፣ ከመይ ኣለኹም? ዋላ ከምዚ ትርእየና ደይ ሎም እኳ ጽቡቕ የለና። ንኹሎም፣ ንኹሎም፣ ንኹሎም ከዓ ሰላም፣ ሰላም፣ ሰላም። ሕራይ ሰላምታኻ ጥዓም እብሉኻ ኣለዉ። ድምፂ ውስኽ ኣብል። ትሒተ ኣለኹ። ድምፅኻ ውስኽ እሞ ብል። እዋ ሕጂ እንደ ሰምዓካ ጸኒሐ። ሕራይ። ኣብ ስደት ዘሎ ኤርትራዊ ሲ፣ ካብ ባህሉ፣ እቲ ባህሊ ዓቂቡ ዶ ይኸይድ ኣሎ፣ ዋላስ ካብ ወጻኢ እንዳኾነ ይኸይድ ኣሎ? ከመይ ንሪኦ? እወ። ወይ ከመይ? እወ፣ ካብ ባህልታት ሲ፣ ካብ ባህልታት ይወፅእ፣ እዩ ይወፅእ ትርእስቲ። እወ፣ ጽብቕቲ። ከመይ ይወፅእ ኣሎ? ካበይ ደምጾ እዩ እዚ? ወፅእ ስትሪ ካብ ገለገለ ደሰክፍ ትርኢ እሞ። ይወፅእ ኣሎ ድያ? እወ፣ ይወፅእ ኣሎ እያ ትብል ዘላ። እወ፣ ኣነ፣ እወ፣ ሓራይ ደሓን፣ ዝኾነ ኣነ ናተይ ገምጋም ኣብዚ ዘለኹዎ ዓዲ፣ ምናልባት ንሕና ኤርትራውያን፣ ብፍላይ ከዓ መንእሰያት ኤርትራውያን፣ ኣብዚ ዘለናዮ ከም ትዕዝብተይ ማለት እዩ፣ ከምቲ ዝተኻየዶምን ከምቲ ዝተገብረሎም ወራር ኣብ ርእሶም፣ ኣብ ስነ ኣእምሮኦም፣ ኣብ ካልኦም፣ ኣብ ካልኦም ኩሉ ነገር ዝበሎም ብዙሕ ዝተቐየረ ነገር የለን። ጽኑዓት እዮም። ሰራሕተኛታት ባህሊ ስራሕ ዘኽብሩ እዮም ወይ ከምኡ ዝመፁ እዮም። ካልእ ኣብቲ ውራያቶም ይኹን ኣብ ኣከዳድንኦም ይኹን ኣብ ሓዘን ይኹን ኣብ መርዓ፣ ኣብ ጥምቀት ይኹን ኣብ ዓመት ቆልዓ፣ ኣብ ኩሉ ዘካይድዎ ዘለዉ፣ ምናልባት ቦታ ይድርተና ይኸውን እዩ፣ ግን ጽቡቕ እዩ ኢለ ይሓስብ። ምስ ከባቢና ከነወዳድሮ ከለና፣ ምስ ካልኦት ክንሪኦ ከለና፣ ንሕና እቲ ክርስትያን ቀሺ ጸዊዑ ዘካይዶ ውራይ፣ እቲ ሙስሊም ከዓኒ ቁርኣኑ ብሸኽ ኣቢሉ ዘካይዶ ነገራት ኩሉ ጽቡቕ እዩ ዘሎ ኢለ ሓስብ እየ። ይርዳእኒ ማለት እዩ። ሕጂ እንታይ እየ ዝብል? እዚ ክብል ከለኹ ግን ዝወፀ የለን ወይ ደረቱ ዝሓለፈ የለን፣ ዓገብ ክበሃል ዝኽእል ነገርሲ የለን፣ በቃ ደበለ እዩ ማለት ኣይኮንኩን። ከምቲ ዝበልካዮ ኣብ ኣርእስቲ ከዓ ኣሎ። ካበይ ዝመፀ እዩ እዚ ኣገባብ እዚ ዝካየዳ፣ እዚ ዝካዳትና፣ እዚ ማሻሽጣ እዚ፣ እዚ ኣብዚ ግዜ እዚ ንሪኦ ዘለና ናይ ካልኦት ባህሊ ልዕሊ ኩሉ ከዓኒ ምሳና ዘይነበረ ኣለካ ለኽዓካ ወረ። ወረ ኤርትራዊ ባህሊ ኣይኮነን። ርኤ ሰሚዐ ብዙሕ ኣይኮነን። ሰታሪ ኣብ ልቡ ዘቐምጥ ክሕተት ከሎ ከዓ ብስነ ስርዓት ዝምልስ ሰብ እዩ ነይሩና። ሕጂ ምናልባት እዚ ካብዚ ዝሓለፈ 15፣ 16 ዓመታት ኣትሒዙ ሕጂ ከዓ እሞ ከዓ ጫፉ ዝበፅሐ ናይ ገለገለ ሰባት ከይረኣኻ ርኤ፣ ከይሰማዕኻ ሰሚዐ። ብሓፂሩስ ወረ ክብል ከለኹሲ ብግህድ ዝበለ ሓሶት ኣሎ ኣብ ገለገለ። ሕጂ እዚ ባህልና ኣይኮነን፣ ናህና ኣይኮነን። ምናልባት ምስ ድሌታት ናይ ሰብ ወይ ከዓኒ ምትምናይ ንሓደ ነገር ንክትረኽቦ ሲ ዘይኮንካዮ ምዃን ኣሎ። ስለዚ እዚ ባህልና ኣይኮነን ብፍፁም። እንተልይዎ ኣለኒ ንብል፣ ተዘይብሉ የብለይ ንብል፣ የብለይ ንብል ተኾርሚ ይሓድርኒ ይሰርሕ ለይትን መዓልትን ነገራቱ ከዓ ይቕይር። ኣለዎ ከዓ ንብፃዩ፣ ንሓዉ፣ ንዝሰኣነ ጎረቤቱ ይመቅል። ኣብ በዓላት እንድሕር ኢልና ሕጂ እቲ ኣነባብራና ስጋ ኣብ ፀይሙ መስመር ትወፅእ ኣለኻ ስምኦን። ሄሎ፣ ሄሎ። ነይሩ ኣለዎ። መስመር ትወፅእ ኣለኻ። ኦኬ፣ ኦኬ፣ ወፂኻ ፀኒሕካ ግን ደሓን መፂኻ ኣለኻ ሕጂ። ኦኬ። ይቑረፅ ኣሎ። እወ፣ ግን መፂኻ ኣለኻ ሕጂ። ሕጂ ቀፅል። እቲ ባህልና ዝወፀ ኣይወፀን ሰብ ወይ ከዓ ከምኡ ኢሉ እዩ ዘሎ ይኸይድ የለን ኢልና ክንዛረብ ኣይንኽእልን ኢና። ኣሎ፣ ከምቲ ዝበልካዮ ኣሎ፣ ግን ነዚ ከይተዓረበ ወይ ከይከደ ከሎ ኣብ ጥቓና ንዘሎ ሰብ በቲ ዝርዳእና መገዲ ክንቅይሮ ወይ ከዓ ንዓገብ እዚ ትገብሮ ዘለኻ ፅቡቕ ኣይኮነን ክትብል ክንግደድ ኢና። ስራሕ እዩ፣ ዓብዪ ሽሙ ዘድልዮ እዩ። ኣኑ ሰበብ ኦኬ፣ ሕራይ። ከምዚ ኮይኑ የመስግነካ ይስምዓና ስምኦና። ኣነ ምናልባት ታንክ ዩ፣ ታንክ ዩ፣ ኣዝየ የመስግነካ። ሕራይ። ታንክ ዩ፣ ታንክ ዩ ስምኦና፣ ታንክ ዩ። ኦኬ። ሕራይ። ኦኬ። ፍሽ ግርማጽዮን፣ ፍስሃየ ግርማጽዮን። ዓዲ ቀይሕ ኣከለ ትብል ዘለኻ ትግራዋይ እንዲኻ ፍሉጥ፣ ንስኻ ወዲ ደብረ ዘይቲ ከርእየካ እየ። ጽቡቕ ገይረ ከርእየካ እየ። ባዕለይ ኣለኹም፣ ኣጆኹም ጥራይ። ኦኬ፣ ዓዲ ኦኬ፣ ዓዲ ቀይሕ፣ ዓዲ ቀይሕ። ዓዲ ቀይሕ ኣከለ። ኣከለ። ዓዲ ቀይሕ። ኣንታ ስዲ። ትግራዋይስ እንታይ ክትገብር ኢኻ ንዓዲ ቀይሕ ከይድካ ኣንታ ረሳሕ? ኦኬ። ፍሽ ኣቢኻ ሕራይ ይብለልኩም እየ፣ ካልኦት እውን ኣለዉ መስለኒ። ዓዲ ቀይሕ ኣከለ እንዲ ሓንሳእ ጠጠው ቢልና። ሶም፣ ኦኬ። ዓጻይ ዕርዲ፣ ኦኬ። ብጻይ ዕርዲ ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? ሰናይ ድዩ? ዋላ፣ ዋላ፣ ክንደይ እኳ ደኣ። ግርም፣ ዘይንስታይ ንደሊ። ኦኬ፣ ቀጽል። ማይክሮፎን ትጥቀም ኣለኻ መስለኒ። ኣውጽእ ኣብሎ፣ ትንፋስ በዝሕ ኣሎ። ኦኬ፣ ሕጂ። ኦኬ፣ ተዛረብ። ኦኬ፣ ኣርእስቲ ብጣዕሚ ጽብቕቲ እያ፣ ጽብቕቲ ኣርእስቲ እያ። ኦኬ። ቅድሚ ኣብቲ ምእታወይ ከኣ ንኹሎም ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብ መስመር ዘለዉ ዝዓበዩ ዝነኣሱ ሰላም በለለይ። ሰላምታኻ ጣዕሚ ይብሉ ኣለዉ። ሕራይ፣ ባህልታትናን ክብርታትናን ኣብ ዲያስፖራ ዘለናሲ፣ ከምኡ እዩ፣ ከምቲ ባህልታትን ክብርታትን ከምኡ እዩ ንኸይድ ኣለና ዶ? ኣይኮነትን። ይቕየር ኣሎ። ከምኡ ኣይኮነትን። ሕጂ ኣብ ስደት ዘለና ኤርትራውያን ሲ ማሕበራዊ ህይወትና፣ ኩሉ ግዜ ማሕበራዊ ህይወትና ካብ ባህልና ወጻኢ ንገብሮ ዘለና፣ እዚ ባህልታት እዚ ሲ ካበይ ዝመጸ፣ ካበይ ኢና ኣምጺናዮ? ኣሎ እኮ። እቲ ማሕበራዊ ህይወትና ንገብሮ ንጥፈታትና ኣብ ኩሉ ናብራ ወዲ ሰብ ሲ ካብ ባህልና ወጻኢ ኣሎ። ካበይ ኢና ኣምጺናዮ እዚ? ኦኬ፣ እንታይ መስለካ ወርቁ ሄኖክ፣ ኩሉ ግዜ ከምቲ ንፈልጦ ማለት እዩ፣ ክቡር ዝኾነ ባህልን ልምድን እዩ ዘለና። ኣብቲ ክብርታትናን ባህልታትናን ክንወፅእ ግቡእ ወላ እኳ እንተዘይኮነ፣ ግን ሓደ ክልተ ይረአ እዩ። ከምዚ ክቡር ብጻይ ሳምሶም ክብሎ ዝጸንሐ ማለት እዩ፣ ዝያዳ ኣብቲ ዝረአ ማለት እዩ፣ ኣብ መንእሰያትና እዩ። መንእሰያትና ክኸውን ከሎ፣ ከምቲ ክብሎ ዝጸንሐ፣ እቲ መንእሰያትና ኣብዚ ብብዙሕ መንገድታት ተፈቲኖም እዮም። ክፍተኑ ከለዉ ግን ከምቲ ዝተፈተንዎ ኣይኮኑን። ማለት ኣብ ደሓን ኩነታት ይርከብ፣ ግን ሓደ ክልተ ግን ኣሎ። እዚ ሓደ ክልተ ከመይ ጌርካ ምእላይ ይሓይሽ እዩ። ኣብቲ እቲ ዝኸፍአ ኮይኑ ዘሎ ግን ምስቲ ባህልታትና ዘይከይድ፣ ከምዚ ክጥቀስ ዝጸንሐ ማለት እዩ፣ ንባዕሉ ሓሶት። ካልኣይ እቲ ዘይተጻሕፈ ምንባብ፣ ኣለካን በለካን ዘይንስኻ ምምሳል፣ ብሓሶት ካልእ መጥቃዕትታት ምፍጻም ኣብ ልዕሊ ብጾትካ ማለት እዩ፣ ኣብ ልዕሊ ኣሕዋትካ። እዚ ነገራት እዚ ሕጂ ካብቲ ክውገድ ዝግብኦ ምስቲ ባህልታት ናይ ህዝቢ ኤርትራ ዘይከይድ እዩ። ካልእ ኣብቲ ክብሎ ዝጸንሐ ብጻይ ሳምሶም፣ ኣብቲ ናይ ኣከዳድና፣ ኣመሻሽጣ ገለ ዝበሃሉ ክብሎ ዝጸንሐ ማለት እዩ። እዚ ከከም ቦትኡ እዩ። ምክንያቱ ኣብ ኣከዳድና እንድሕር መጺእካ፣ እቲ ዘለኻዮ ቦታ ወይ እቲ ዘለኻዮ ሃገር ምስቲ ዘሎ ሕብረተሰብ ማለት ወሳኒ እዩ። ናይ ግድን ኢኻ ንዕኡ መሲልካ ኢኻ ክትከይድ ማለት እዩ። ሕጂ እንታይ እዩ፣ ኣብነት ኣብዚ ዝኾነ ፈስቲቫላት፣ ኣብዚ ምትእኽኻባት ናይ በዓላት ክህሉ ከሎ ብግቡእ እቲ ህዝቢ ባህልታቱን ክብርታቱን ኣማእኪሉ እዩ ዝኸይድ። ፍሉይ ተርእዮ ነገራት ኣይተራእየን ማለት እዩ። ኣብ ውልቃዊ ህይወት ግን ኩሉ ግዜ ምስቲ ሕብረተሰብ ተመሳሲልካ ኢኻ ክትከይድ፣ ኣብ ስራሕ ከይተረፈ ምስኣቶም ኢኻ ክትመሳሰል፣ እቶም ዝገበርዎ ኢኻ ክትገብር። ካብኦም ፍሉይ ስኢንካ ነቲ ናይ ህዝብኻ ናይ ሕብረተሰብካ ንዕኡ መሲልካ ኮንካን ክትከይድ። እዚ ብዝያዳ ግን እንታይ እቲ ዝጽላእ ዘሎ ከምቲ ባህል ዝጸንሐ ማለት እዩ፣ እቲ ሓሶት፣ እቲ ዘይናትካ ምምናይ፣ ንሓውኻ ወይ ንሓፍትኻ ሕማቕ ክትገብር ምሕላን ምሕሳብ ማለት እዩ፣ ከይደቀስካ ምሕዳር፣ ዘይንስኻ ክትመስል፣ ዘይተጻሕፈ ምንባብ፣ እዚታት እቲ ክውገድ ዘለዎ ናይ ክብርታት ህዝቢ ኤርትራ ወይ ባህሊ ህዝቢ ኤርትራ እውን ኣይኮነን። ስለዚ ነዚ ከመይ ጌርና ክነወግኖ ክንክእል ኣለና እዩ። እዚ ከዓ ናይ ነፍሲ ወከፍ ሓላፍነት ኤርትራዊ ዜጋ ኮይኑ ኩሉ ግዜ ከይተሓለልና ክንሰርሓሉ ጥራሕ እዩ ዘለና። ምናልባሽ ኣብ መንእሰያትና ኣይሰምዑናን እዮም ዝበሃል ዘረባታት ክመፅእ ይኽእል እዩ። ዘይሰምዕ ኤርትራዊ የለን። ብሓደ ግዜ እውን ክሰምዓካ ኢልካ እውን ዘይምፅባይ። ምክንያቱ ደጋጊምካ ክትመኽሮን ክትምዕዶን ክትክእል ኣለካ። ክትመኽሮን ክትምዕዶን ከለካ ከዓኒ መጀመርያ ክትኽብሮ ክትክእል ኣለካ። ክብሮ ከይሓለኻ ከምዚ ፀቕጢ ዓይነት እንዳገበርካ መን ከማይ እንዳልካ ዘይኮንካ ክትመኽሮን ክትምዕዶን ዘለካ፣ ክብሪ ክትልግሰሉ ክትክእል ኣለካ፣ ፍቕሪ ክትህቦ ክትክእል ኣለካ፣ ሓልዮት ከተርእዮ ክትክእል ኣለካ። ዘይፀቕጢ ማለት እዩ። እዚ ዘይርዳእ መንእሰይ ወይ ዘይርዳእ ሰብ የለን። ኣብ ከምዚ ከዓኒ ኩሉ ግዜ ውሕሉል ዝኾነ ኣካይዳን ኣረዳድኣን ከነርኢ ክንክእል ኣለና። ልዕሊ ዝኾነ ህዝቢ ኤርትራ ፈቃር፣ ህዝቢ ኤርትራ ደላይ ሰላምን ሕውነትን ምዃኑ ኣብቲ ሃገርና ጥራሕ ዘይኮነ ኣብዚ ዲያስፖራ እውን ክንሰርሓሉ ክንክእል ኣለና። ዝያዳ እቲ ሓልዮት፣ እቲ ትሕትና፣ እቲ ምክብባር እንድሕር ሃልዩ ኩሉ ግዜ እቲ ዘይንስኻ ምምሳል፣ ሓሶት ይኹን ካልእ ካልእ ይኹን ኩሉ ክውገድ እውን ይኽእል እዩ ማለት እዩ። ስለዚ ንሕና ግን እንዳርኤና ስቕ ክንብል የብልናን። ከይብለኒ ምባል ገልፆ ክንክእል ኣለና። ከምኡ ክሳብ ዘይገበርና ግን ኩሉ ግዜ እቲ ጌጋታት ይኹን ወላ እቲ ንስኻ ምምሳል ሕማቕ ተርእዮታት ካብ ባህልታትናን ክብርታትናን ወፃኢ ንዘሎ ክቕፅል ምዃኑ ኢና ንሕና ንኣምን። ስለዚ ኣብ ከምዚ ነገራት እዚ ዝያዳ ጥንቁቓትን ኣራሚ ዝኾነ ስጉምቲ ክውሰድ ይግባእ እዩ። እዚ ምኽሪ እዚ ከዓኒ ካብ ዓቢ ካብ ንእሽተይ ካብ ኩሉ ስለ ዝኾነ ኩላህና ነዚ ብዕቱብ ክንሰርሓሉ ብዕቱብ ከዓኒ ሒዝና ከዓኒ ክንርእዮ ንክእል ኣለና። ምክንያቱ ዝያዳ ንዓና ዘገድሰና ክብርታትናን ባህልታትናን ምዕቃብ እንተዘይኮይኑ ካልእ ኣይኮነን ዘገድሰና። ክብርታት ወይ ባህልታት ናይ ካልኦት ካልእ ሕብረተሰብ ናይ ዘለናዮ ኣህጉር ማለት እዩ ንዓና ንሱ ክጠቕመና ኣይክእልን እዩ። ምናልባት ምስቲ ንሳቶም ክገብርዎ ዝኽእሉ ኣካይዳ ወይ ስራሓት ንዓቶም ምስኣቶም ከራኽበና ዝኽእል ክህሉ እዩ። ንሱ ግን ባህልታትካን ክብርታትካን ኣጥፊእካ ዘይኮንካ ኣብቲ ናቶም ክትኣቱ ኩሉ ግዜ ናትካ መለክዒ፣ ናትካ መርኣያ ማለት እዩ፣ ወይ ናትካ መግለፂ መንነትካ ባህልታትካን ክብርታትካን እዩ። ቀዳምነት ናይ ቀዳምነት ባህልታትካን ክብርታትካን ክትዕቅብ ክትክእል ኣለካ። እሱ ምስ ትዕቅብ ጥራሕ ኢኻ ኩሉ ግዜ ከቢርካ ከዓ ትኸይድ። ስለዚ ኩሉ ግዜ ኣብ ከምዚ ዝያዳ ንቕሓትናን ምስትውዓልናን ክብ ክብል ክኽእል ኣለዎ። ዝያዳ ከዓኒ እቲ ፍቕሪ፣ እቲ ሓልዮት፣ እቲ ምክብባር፣ እቲ እሄን ምሄን ምባል ከምዚ ሕጂ ኣብ ማስ ሚድያ ትገብሮ ዘለኻ ማለት እዩ። ኩሉ ግዜ ብኣፍልጦ፣ ብዘይ ኣፍልጦ ብዙሕ ጌጋታት ክመፅእ ይኽእል እዩ። እዚ ጌጋታት እዚ ንምእራም ከዓ እዩ እዚ ሚድያ እዚ ወይ እዚ ጎስጓስ እዚ ዝግበር ዘሎ እሞ እቲ ዝዝረብ ወይ እቲ ዝመሓላለፍ ዘሎ መልእኽትን ትምህርትን ኣብ ልብና የሕድሮ ጥራሕ እየ ክብል ዝደሊ። ሓንቲ ግን ናይ መወዳእታ ሓንቲ ምኽሪ ንኩሎም ኣብ መስመር ዘለዉ መደብና መደብ ደቂ ሓደ ልቢ ኩሉ ግዜ ተዛረብቲ ምዃን ጥራሕ ትርጉም ዘለዎ ኣይኮነን። ተግበርቲ ክንከውን ክንክእል ኣለና። ኣብ ትምህርቲ ኣብ ዝመሓላለፈሉ እዋን ምኽንያቱ መምፂእና ክንፈልጥ ንክእል ኣለና። ንምንታይ ኢና ሚድያ ንከታተል ዘለና? ኣብ ሚድያ ክንከታተል ከለና ትምህርቲ ክንቀስም፣ ዘይንፈልጦ ክንፈልጥ፣ ንዘይፈልጥ ከዓ ንኸነፍልጥ ይመስለኒ። ስለዚ ኣብ ግዜ ትምህርቲ ልክዕ ከምታ ኣካዳሚያዊ ትምህርቲ ኣብ ክላስ ንምሃራ ሕጊ ኣለዎ። ስለዚ ጥን ኢልና ናይ ምስማዕ፣ ጥን ኢልና ናይ ምምሃር ክህልወና ክኽእል ኣሎ። ወልቃዊ ዕላላት ይበዝሕ። ስለምንታይ ወልቃዊ ዕላላት ዝበዝሕ ዘሎ? ወልቃዊ ዕላላት እንድሕር ከተብዝሕ ተዳ ኮይንካ ፕራይቬት ተደዋዊልካ ክትዕልል ትኽእል ኢኻ። ኣይኮነን ግን ኣብ ሚድያ ትምህርቲ እናተኻየደ ከሎ ግን ወልቃዊ ዕላላት ግን ኣድላይነት ዝበሃል የብሉን። ንመሃር ኢና ንመፅእ ዘለና። ንመሃር ከለና ከዓኒ እንተኾነ እንተኾነ ማይክ ሒዝካ ርእይቶኻን ሓሳብካን ምሃብ ፅቡቕ ኣይኮነን። ግን ድሕሪ ማይክ ክትሕዝ እንድሕሪ ዘይትኽእል ተዳ ኮይንካ ግን ኣብቲ ኮመንት እውን ርእይቶኻን ሓሳብካን ክትህብ ከዓኒ በዚ ኣጋጣሚ እዚ መልእኽተይ የመሓላልፍ። ክቡር ብጻይ ሄኖክ፣ ስለቲ ዝሃብካኒ ዕድል ካብ ልቢ የመስግነካ። ክብርን ሞገስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ዓወት ንሓፋሽ። Thank you። ኣራይ። ኦኬ፣ ሃይ ክንብሎ እስኪ። እሺ፣ እስኪ ክንበካ ዕድል። ኦኬ። ፍሽ፣ ተለኻ ልዕለና። ፍሽ፣ ኦኬ፣ ልዓልካናን ኣብ ጓል ቀሺ ክንሓልፍ። ኣባይ ጓል ቀሺ፣ ጓል ቀሺ፣ ከመይ ኣምሲኺ? መርሓባ፣ መርሓባ ሄኖክ ሓወይ፣ ከመይ ኣምሲኹም? ሰላም እዩ፣ ሰላም፣ ሰላም ሓቢብቲ፣ ኩሉ ሰላም ድዩ? ሙሉእ፣ ኩሉ ምሉእ እዩ ሓይ። ኣራይ፣ እንታይ ክትብልና ትኽእሊ እዛ ኣርእስትና? ኣታ ብዓቕመይ ጥራይ ወስ ክብል እምበር ቁሩብ ፍልይ ዝበለ እንድዩ። እቲ ናህና፣ እቲ ጋቢ ናህና ከምቲ ትፈልጥዎ ጋቢ ናህና እቲ ጸሊም እንድዩ። እወ። ሕጂ ብማዕዶ ንሰምዖ እዩ፣ መማሞቒ ኢና ክንዛረብ እምበር ዳርጋ ውሽጢ እትው ኢልና እቲ ናትኩም ናብራ ኣይንፈልጦን ኢና። ግን ካብቲ ትዕዝብትታት ንሰምዖን ካብቲ ክንገብሮ ዘለና ርእይቶ ክንገብረሉ ከም ኤርትራውያን መጠን፣ ነቲ ያታና፣ ነቲ ባህልና፣ ነቲ ናይ ቀደም ታሪኽናሲ ንኸይጠፍእ እንታይ ክንገብር ከም ዘለና ጥራሕ ብዝያዳ ኣብ ርእይቶይ፣ ኣነ እቲ ርእይቶይ እየ ክውስኽ ሄኖክ። ኦኬ፣ ኦልራይት። እወ፣ ኣብዚ እኳ ብዙሕ ውፅእ ዝበለ ይብልናን። እታ ክዳን ሓንቲ እያ፣ ቀያሕ ይብላ፣ ጸላም ጥራሕ እያ። እቶም መንእሰያት ከዓ ካብቲ ዓድና ርሕቕ ዝበለ ስለ ዘይኮንና። ምናልባት ኣብ ክዳን ጥራይ ዘይኮነ ሕጂ ኩሉ ግዜ ጓል ቀሺ። እወ፣ ሓፈሻዊ ክመጻካ። ኦኬ። ኣብ ሓፈሻዊ ክመጻካ፣ ኣብቲ ባህልታት ድዩ፣ ኣብቲ ናይ ስነ ስርዓት ድዩ፣ ኣብቲ ናይ ሰብ ሓዳር መጺእካ ድዩ፣ ኣብቲ ኣቀራርባ ልክዕ ከምቲ ናይ ዓድና ኢኻ ክትብሎ ትኽእል ኣብዚ ዘለናዮ ቦታ። እቶም ቆልዑ ልክዕ ከምቲ ናይ ዓድና እዮም፣ እቲ ናቶም ኣገባብ ማለት እዩ። ወላ ኣብ ናይ ወለዲ ብዝያዳ ሕጂ ሄኖክ፣ ኣብቲ ናይ መንእሰያት ጥራሕ ኣይኮናን ክንኣቱ። ወላዲ ካብታ መጀመርታ ታተ ኢሉ ክጅምር ከሎ፣ ቤት ትምህርቲ ክብገስ ከሎ፣ እታ ገዛ እያ ባዕላ ተማእዝኖ። ካብታ ገዛ ተበጊሱ እንታይ ባህሊ ከም ዝሕለፈ፣ ድሕሪ በብናይ ሃይማኖትና ምሂርናዮም ደቅና፣ በስመ ኣብ ዝብል፣ ብብስምላህ ዝብል ባህሊ ናይ ያታ፣ ናይ ኣቦታቶም፣ ናይ ኣቦሓጎታቶም እናማእዘንናዮም ድሕሪ መጺእና፣ ኣብ ወለዶም ዘለዎም ክብረት እቲ ዝለዓለ እዩ። ምኽንያቱ ሓንቲ ሰበይቲ ነቲ ዝወለደላ ሰብኣያ፣ ነቲ በደቃ ድሕሪ ክትሕስሮ ከላ ስቕ ኢሉ ዝርኢ ኮይኑ፣ እቲ ውላድ እዚ ኣብ ምንታይ ኣለና መሲሉካ? ኣብ ኣራዊት ንቕየር ኣለና ማለት። ውላድ ንወላዲኡ ስጋዕ ክንደይ ሓልዮት ከም ዝገበረሉ ወላዲኡን እቲ ውላድ ከዓ ሓላፍነቱ ምዃኑ ናይ ወላዲኡ፣ እዚ ካብ መጀመርታ ለውሃት ካብ ኣደን ካብ ወላድን፣ እታ ሰበይቲ እቲ ሰብኣያ ሰብኣያ ምዃኑ፣ ሓዋ ምዃኑ፣ ኣቦ ደቃ ምዃኑ ድሕሪ ምሂራ ኣዕብያቶ፣ ንዕኡ ክብረት ሂባቶ፣ ንሱ ኸኣ ሓፍቱ ከም ምዃና፣ ሰበይቱ ምዃና፣ ጓል ዓዱ ምዃና ድሕሪ ኣኽቢርዋ፣ እቲ ዝብገስ ቆልዓ ኸኣ ልክዕ ነዚኣ እዩ ዝርኢ። ኣቦ እናተሰጎጎ ካብ ገዛ ወፂኡ ክስጎግ ከሎ ድሕሪ ስቕ ኢሉ ዝርኢ ኮይኑ፣ ኣቦ ብካርቶን ተሰኪሞም ክዳኑ ክኸይድ ከሎ ስቕ ኢሉ ድሕሪ ዝርኢ ኮይኑ፣ ካብ ክውለድ ከይተወለደ ክተርፍ ሓይሊ እዩ። ውላድካ ምስ ኣረግካ ብርክን ዓይንን ክኾነካ ኢኻ ትወልዶ። ክወርሰካ ከዓ ወራሲ ክኾነካ። ውላድ ወሊዱ ዶ እዩ ዝበሃል፣ ሓደ ሰብ ተመይቱስ ወሊዱ ዶ እዩ ዝበሃል። ቅድሚ ሰብኣይ ምግባራ ጓል እንታይ ክጸንሓ ምዃኑ፣ ሰብኣያ እንታይ ክብረታ ክተብል ከም ምዃና፣ ካብታ ናይ ኣዲኣ ካብ ዓዲ ዝኸደት ድሕር ኮይና፣ ምስዚኣ ዝኸደት ናይ ሓዳስ ኣዲኣ እንታይ እንታይ ገይራ ነቦኣ ተኽብሮ ነይራ ክትርኢ ኣለዋ። ኣዴታትና ሕጂ ደኣ ይትረፍ እምበር፣ ሰብኣየን እግሪ ሓፂበን ክሳለምኦ ከለዋ እኳ ኣይሓስራን እየን ነይረን ቀደም፣ ይኸብራ እየን ነይረን። ድሕር ማዕረ ማዕረ ዝምልሰሉ ኮይነ ንሰብኣየይ ኣነ ዝብፃሕ በፂሐ በዓልቲ ከልዲ ኮይነ በዓልቲ ስርሑ ኮይነ ድሕሪ ልዕሊኡ ዝምልስ ኮይነ ኣነ እየ ዝሓስር እምበር ሰብኣየይ ኣይኮነን ዝሓስር። ምኽንያቱ በብስሬኻ ክትከይድ እያ፣ ንሳ ኸዓ ትሓስር እምበር ኦቲ በደቃ ብማዕዶ ክትሪኦ ከላ እቶም ደቃ ኣቦ ዘይብሎም ክኸዱ ከለዉ ሕስረት ናታይ። እቲ ወዲ ኸዓ ነታ ጓል ኣንስተይቲ ከመይ ገይሩ ከኽብራ ኣለዎ፣ ካብቲ ናይ ያታ ናይ ኣቦታቱን ካብቲ ናይ ዓዱን ካብዚ ክወፅእ ከም ዘይብሉ ርእይቶ እየ ክዛረብ እምበር ሕጂ ኣነ ውዕል ኣይኮንኩን ዝዛረብ ዘለኹ። ምኽንያቱ ንሕና ታሪኽና ክነጥፍኦ ይብልናን። ኣነ ሓወይ ድሕሪ ጸሪፉኒ ከኽብረኒ እዩ ዝጸርፈኒ፣ ስነ ስርዓት ክገብር። እታ ኮንኪ ክሳብ ክሳብ ትዛረቢ፣ ስነ ስርዓት ዘይትገብሪ፣ ኣብ ምንታይ ናይ መስተ ኣነ ካብ ሕጊ ወፂአ ድሕሪ ክሰቲ ክሰክር ዝሓድር ኮይነ፣ ምስ ደይ መካይደይ ድሕሪ ዝኸይድ ኮይነ፣ ኣብ ጽርግያ ተገቲረ ሽጋራ ድሕሪ ዝሰቲ ኮይነ፣ እዚ ኣብ ዓድና ጓል ትሕዝ ሽጋራ ኣላ ድያ? ወይ ከዓ ሓፂር ክዳን ቦታ ኣለዎ፣ ሓፂር ክዳን ክኽደን እንተኮይነ ኣበየናይ ቤት ፅሕፈት ኣሎ፣ ፕሮቶኮል ዝሓለወ ናይ ሽፎን ተኸዲና ኣይኮነን ቤት ፅሕፈት ትኣቱ። ሕጂ ሽፎን ተኸዲና ቤት ፅሕፈት ክትገብር እያ፣ ሽፎን ተኸዲና ኣይትኣትዋን እያ። ምስታ ከባቢኣ ንሳ ፕሮቶኮል ሓልያ ክትሰርሕ እያ። ኣብ ገዛኣ ምስ መፀት ኣብ ያታኣ ምስ ሰብ ክትሕወስ ከላ ኸ ኣብ በዓላት ድዩ፣ በዓል ናፅነት ድዩ፣ ብሓድሽ ዓመት ድዩ፣ ምስቲ ታሪኽና ከምዚ ዝገብርኦ ጥልፈን ተኸዲነን ድየ፣ ሽፎነን ተኸዲነን ድየ፣ ስሪአን ተኸዲነን ከዓ ሕጊ ሓሶት ከ፣ ሓሶት ከ ኣለካ በለካ ስንቅና ኣይንግበሮ። እቲ ዘዕብየና ታሪኽ ትም ዝበለ ሰብሲ ለባም እመስል። በኒኑ ዝኸደ ኸ ነብሱ እዩ ዘኽብር። ኣሕዋትና ምሳና ተሰዲዶም ኣለዉ። ኣዴታቶም ሒዞም ኣይኮኑን ዝስደዱ ዘለዉ። ንፍለጦ ኣይንፍለጦ፣ ኤርትራዊ ኣብ ጽርግያ ዲና ንርእዮ፣ ዋላ ምሳና ድዩ ተኻርዩ፣ ነዚ ወዲ እዚ ከም ሓወና፣ ከም ሓውና፣ ከም ህይወትና ከነኽብሮ ኣለና። ኣነ ሓስየ ድሕሪ ዘባእስ ኮይነ፣ ወሲዖም ክዕረቑ እዮም። ኣነ ግን ፈኺሰ እየ ክተርፍ። ብዝኾነ ታሪኽና ንዓቅብ። ኣብዚ ብዙሕ ተራእየ ኣይኮነን። ሓፈሻዊ ከም ኤርትራውያን መጠን እየ ኣነ ዝምዕድ ዘለኹ። ከም ኣሕዋተይ፣ ከም ደቀይ፣ ከም ኣያታተይ፣ ከም ኣዴታተይ፣ ከም ሓፈሻዊ ኩላና ኤርትራውያን ተኸባቢርና እንተኸድና ንኸብር፣ ንዓድና ነኽብር፣ ንመንግስትና ነኽብር፣ ንታሪኽና ከዓ ነኽብር ስለ ዝኾነ፣ ብዝያዳ ብሽምና ኤርትራውያን ተባሂልና ከዓኒ ኣብ ዝኾነ ቦታ ከዓ ኮሪዕና ምእንቲ ክንከይድ፣ ዓድና ኣኽቢርና፣ ነብስና ኣኽቢርና፣ ስድራና ከነኽብር ምእንቲ ኣብ ልብና የሕድሮ። ዘረባ ከየንውሕ ሄኖክ። Thank you። ኣዝየ የመስግነኪ ጓል ቀሺ፣ ተቐኒለይ። ኦኬ። ሕራይ። ደውል ትብለኒ፣ እወ፣ ድውለልካ ኣለኹ እንድየ። ፊሽ፣ ፊሽ፣ ፊሽ። ሰሪሓ ኣላ ሕጂ፣ ኢንሻላ ተልዕለና ትኸውን። ሄሎ። መርሓባ ፊሽ። ሃላ፣ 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 ሄኖዳ፣ ከመይ ኢኻ? ተማም፣ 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 ኩሉ ኸይር። ብወገንካ? ኣንታ ተን ሞባይል እውን እኮ። ኖ፣ ኖ፣ እቲ መስመር እዩ፣ ኖ፣ ከማን ወረ እምበሪ ናይ ገሊኦም ደይሰርሕ ኣሎ ጠቕላላ። ግን እቲ ናትካ ግን ደሓን ኣሎ። ኣዎ። ብዝኾነ ግን ከይተቆርጸና ከላ እታ ርእስና ትከታተል ኣለኻ ዲኻ ኣብ ፊሽ? እወ፣ ይከታተል ኣለኹ። ንኹሎም ቅድሚ ዝኾነ ኣይረሳዕኩን፣ ሰላም በለለይ ካብ ላዕሊ ናብ ታሕቲ ኩሎም። ሰላምታኻ ጥዓም ፍሸይ፣ ህዝቢ ደቂ ሓደ ልቢ። ሰላምታኻ ጥዓም ይብሉ ኣለዉ። እታ ብቂ ሓደ ልቢ ትብል ሲ ሰብ የስተውዕለላ፣ የስተውዕለላ ብክልተ ፊደልን፣ ሰለስተ ቃልን ክልቲአን፣ ሰለስቲአንስ በብክልተ ፊደል ዝቆማ እንድየን ታሪኽ ኣለወን። ደቂ ሓደ ልቢ ሰላም በለለይ ንደቂ ሓደ ልቢ እሞ። ሰላምታኻ ግርም። ጥዓም ይብሉ ኣለዉ። ኦኬ፣ ቀጽል። ሕጂ እቲ ኣርእስቲ፣ መቸም ቁሩብ ማሕበራዊ ህይወት እንታይ ኢልና፣ ማሕበራዊ ህይወት ናይ ሓደ ሕብረተሰብ ገዚፍ እዩ። ከምቲ ንብሎ ንእሽተይ ከስምረሉ ተዘይኮይነ እምበር ክዛረበሉ ኣይኮንኩን። ማሕበራዊ ህይወት ናይ ህዝቢ እንድሕር ክትብል ኮይንካ፣ ኣጠቓላሊ ኩሉ እንትንኡ ናይቲ ህዝቢ ተዛሪብካ ማለት እዩ። ዋላ ነቲ ፖለቲካ ዶ፣ ነቲ ቁጠባ ዶ፣ ነቲ ወተሃደራዊ ዶ ዝበሃል ኣብ ማሕበራዊ ህይወት ናይቲ ሕብረተሰብ እዩ ዝምርኮስ። ኣብኡ እዩ፣ ንሱ እዩ፣ ዝመርሖ። መራሒ ናይተን ሰለስተ ሲ እታ ማሕበራዊ ህይወት እያ። ማሕበራዊ ህይወት እንተ ደኣ ጥዕዩ፣ እቲ ካልእ ኩሉ ብኡ መንፅር እዩ ዝኸይድ ማለት እዩ። ንሱ ፀይርዎ እዩ። ስለዚ፣ ኣብቲ ማሕበራዊ ህይወት ብፍሉይነት ግን ኣብ ባህልን ልምድን ኣብ ያታዊ ይኹን ኣብ ኩሉ ነገራት ነቲ፣ እዚ እውን እንተኾይኑ ባህሊ እንተኢልካ ስፍሕ ዝበለ ርእስቲ እዩ። ግን፣ ልምድን ባህልን ናይ ኣቦታትና ዝነበረ እንታይ ነይሩ፣ ሕጂ ኸ እንታይ ኣሎ፣ ነቲ ኣብ ዓዲ ዘለውና ኣይኮናን ክንጠቅስ፣ ጥቕስ ኣቢልና ክንሓልፍ ጥራይ ተዘይኮይኑ፣ ባህልን ልምድን ዘኹርዕን፣ ዘሕብንን ታሪኽ ኣለና። ኣብ ኩሉ ኩነታት፣ ዝያዳ ከዓ ኣብቲ ሰውራ ዝተኮለዐ ጽቡቕ ዝኾነ ባህሊ ኣለና። ስለዚ እንታይ እየ ክብል፣ እዚ፣ ኣብ ደገ ዘሎ ኢላ እንድያ እታ ርእስቲ፣ ኣብ ደገ ዘለና ካበይ ደኣ ኣምፂእናዮ ትብል ነቲ ባህሊ ዘየለ ቁሩብ ክስዕርር ዝኽእል ዝመስል ካበይ ነምፅኦ ኣለና ወይ ካበይ ንወርሶ ኣለና ዝብል ዘረባ፣ እቲ ውርሻ ንባዕሉ ሓደ ባህሊን ልምድን ኣብ ቦታኻ ኮይንካ ኣብ ዓድኻ ኮይንካ እውን ናይ ደገ ክወረካን ክጥሕሰካን ብዙሕ ነገር ይደሊ ማለት ይጓነፅ እዩ ምስቲ ባህሊ ናይቲ ናትካን ናይ ካልእ ክወረካን ከይወረካን ክትከላኸልን ከይትከላኸልን ናይ ቁን ፃዕሪ ናይ ባዕሉ ክብርኻ ሓሊኻ ክብሪ ካልእ ከየእተኻ ንክትከይድ ናይ ባዕሉ ፃዕሪ ኣለዎ። ኣብ ዓድኻ ኮይንካ እኳ ደኣ ምስ ሕብረተሰብካ ኣብ ዓድኻ ምስ ህዝብኻ ምስ ባይትኻ ምስ ኩሉ ኮይንካ እውን ይፃረረካ፣ ይፃረረካ ናይ ደገ ይኹን በቲ ንእሽተይ ወለዶ ይኹን። ንኣብነት እንታይ ማለት እየ? ውላድ እንተልዩ ናይ ኣቦኡ ንክሕዝ፣ ናይ ኣቦኡ ርዒሙ ነቲ ዝመፅእ ዝቕፅል ንሱ ዝሃቦ ከዓ፣ ኣጠዓዒሙ ከይድ እንድሕር ኮይኑ ኣብ ረፅሚ እዩ ኩሉ ግዜ ወለዶ ኣብ ረፅሚ እዩ። ስለዚ ሕጊ ናይ ባዕሉ ኣቀያይራ ኣለዎ። ክንደይ እዩ ክገድብ፣ እንታይ እዩ ክድርቢ፣ እንታይ እዩ ክሕዝ፣ ከከም እቲ ኣብ ዓዲ ዘሎ መልክዕ ክትሪኦ ከለካ ናቱ ኣወራርሳ ኣለዎ ማለት እዩ። ንባዕሉ እውን ኣብ ዓዲ ይኸብድ እዩ። ሓፀረ ነውሐ፣ ምሻጠ ከምዚ ኮነ ኣብ ዓድና ንባዕሉ እውን ብዙሕ ናይ ደገ ባህልታት ሓሊፉን ነጢሩን ይወረና ነይሩ እዩ። ስለዚ ምስ ከምዚ ዝኣምሰለ እዚ ሕጂ ንዛረበሉ ዘለና ዓዲ እንታይ ዘለካ ዘረባ እሞ ከዓ፣ ንሕና ክንወርሶ ደሊናዮ ዘይኮነሲ ከይድናዮም መፂናዮም ዘለና ሰባት መፂናዮም ዘለና ባህሊ መፂናዮ ዘለና ሕብረተሰብ እዩ። ኣብኡ ኢና ንወሓጥ ዘለና። ሕጂ ኣብ ዓድኻ እኳ ከቢድ ባህሊ ንምዕቃብ ርእሱ ዝኸኣለ ቃልሲ ዘድልዮ ኣብ ዓድኻ እኳ ኣብ ካልእ መፂኻ እንታይ ክብርትዓካ ክእል ወይ እንታይ ክኸብደካ ክእል ንምግማቱ ኣየፀግመናን እዩ። ኣየሰክፈናን እዩ ኢልካ ኣነ ኣይትወሓጠለይን እየ። ኣየሰክፈናን እዩ ከብል ዝኽእል ኣይኮነን። ኣብቲ ውሽጢ ሃገር፣ ኣብ ውሽጢ ሃገር እውን ቃልሲ ዘድልዮ ነቲ ስካፈ ዘውሕድ ባህሊ ናይ ኣቦኡን ኣዲኡን ኣኽቢሩ ክኸይድ ዝኽእል ከምቲ ቀዲሞም ዝብልዎ ዝነበሩ ብፆት ኣኽቢሩ ንክኸይድ ዝኽእል ንባዕሉ ትምህርትን እተን ያታዊ ባይቶታትና፣ ያታዊ ባይቶ ማለት መቒዕ፣ ዳዕሮ፣ ሻግላ፣ ዓርኮብኮባይ፣ እዚአን ፅላል ጋባ፣ እዘን ኩለን እዚአን ኣብዚ ትሕቲ ፅላል እዚ ኮይኑ እዩ ያታዊ ባህሉን ልምዱን ኩነታቱን ዘጥዩ ለባም ዝኾነ ምሕደራን ኣገባብን ዝገብር ነይሩ። እዚ እቲ ያታን ባህልን ናይ ኣቦታትና ዘኹርዕ። ሎሚ ኸ ደኣ ኣብ ኣዳራሽ፣ ኣብ ሰድያታት፣ ዝተፈላለየ ምዕቡል መራኸቢታት እንገብሮ ዘለና ዘተ ባህላዊ ዕቀባ ወይ ዘተ ማሕበራዊ ኩነታትና ንምጥዕዓም እንገብሮ ክኸብድ ከም ዝኽእል ንረኣዮ። ስለምንታይ? ኣብ ቦታና ኣይኮንናን ዘለና፣ ኣብ ደገ ኢና ዘለና። ኣየሰክፈናን እዩ፣ ደሓን እዮም ዘለዉ፣ ፅቡቅ ክደኑ ኣለዉ፣ ፅቡቅ ክኸዱ ኣለዉ ዝብል ኣነ ኣይርዕሞን እየ፣ ኣይውሕጦን እየ። ስለዚ ንምንታይ ሲ ዘይከውን ባህልን ኣግባብን ኣብ ውሽጦም ከለና ውሒጥና ዝኸይድን፣ ባህሊ ናይ ኣቦታትና ዝድምስስን መሊኡ ንርኢ ኣለና። ስለዚ ነዚ ድርብ ፃዕሪ ክንገብረሉ ይግባእ፣ ካልእ ነጥቢ እዩ። እቲ ይህን ምሂን ኣፀቢቕና ክንሰማማዕ ኣይግባኣና፣ ካልእ ነጥቢ እዩ። ኣይኮነን ግን ኣይረአን ኣሎ ክንብል ኣይንኽኣል። እንታይ ደኣ ነቲ ከምዚ ዝኣምሰለ ከምቲ ዝበለቶ ጓል ቀሺ ሲ ካብ ስድርኡ ዝወፀ ሰብ እሞ ኣብ ትሕቲ ስድርኡ ዝእለ ዝነበረ ቆልዓ ኣብ ዓድን ኣብ ቦትኡን ካብ ዓዲ ወፂኡ ካብ ስድርኡ ወፃእ ኣብ ባህልን እንዳማቱን ኩሉ ኣብ ሙሉእ ናይቲ ሕብረተሰብ ኣትዩ፣ ክኸይድ ከሎ ከፀግሞ ዝኽእልን እዚ ክርዳኣና ክእል። ስለዚ ኣፀቢቑ ከፀግሞ ከም ዝኽእል ክርዳኣና ክኢሉ ነቲ በይኑ ዘሎ ሰብ ኣብ ስድራ ዘለዉ የምክን ቁሩብ ክሕሹ ይኽእሉ ይኾኑ። ኣብ ስድራ ወፃእ ግን ክኸብዶም ስለ ዝኽእል እቲ ከምዚ ዝኣምሰለ እሂን ምሂንን ምምኽኻርን፣ ደኣሉ ነቲ ብድርብ ፃዕሪ ነቲ ያታዊ ኣገባባትና ናይ ኣቦታትናን ክንዕቅቦ ንኽእል፣ ነቲ ግዜ ዘምፅኦ ከዓ ምስኡ ኣጠዓዒምና ክንቀስሞ ዝግብኣና ፍልጠታትን ካልእ ነገራትን እንተልዩ ኮይኑ ኣብኡ ዘድሃበ ምንም ሽግር የብሉን። ንደጋዊ ፅባቄና ዝምልከት ገበርና እንድሕሪ ውሽጥና ባኮ ገይሩ ነእምሮና ዝበልዕ እኮ እዩ ዝስላዕ ዘሎ። ውሽጥኻ ባኮ ገይሩ እንተ ደኣ፣ ንግዳማዊ ቅርፅታትካን ንግዳማዊ መልክዓትካን ዝፈተሸ ፅባቐ እንድሕር ክትገብር ኮይንካ ውሽጣዊ ጽባቐኻ ትሰሎ። እዚ ውሽጣዊ ጽባቐና ዓቂብና፣ ባህልና ዓቂብና፣ ክብርታትና ዓቂብና ክንከይድ፣ ነቲ ኣብ ዘለናዮ ቦታ ክንገጥም እንድሕር ኮይንና ግን ዝያዳ ጻዕሪ ከም ዝሓተናን ዝያዳ ሂን ምሂን ከም ዝሓተናን ርዱእ ክንወስዶ ክንክእል ኣለና እምበር ብጣዕሚ ከቢድ እዩ። ስለዚ ከየብዝሓልካ ኣዝየ የመስግነካ። ኣለና ጥራይ። ሕራይ፣ ኣዝየ የመስግነካ ፊሽ፣ የመስግነካ ብስመይ ምስ መደብ ደቂ። መርሓባ። ሕራይ እሞ በሉ ሕጂ ኣነ ኸኣ ናተይ መግለጺ ክጅምር፣ ምኽንያቱ ድሮ ሓደ ሰዓትን ገለን ኮይኑ ሰብ እውን ኣብዚ ኣለኹም መስለኒ። እዛ ኣርእስትና ግን እንታይ እያ መስለኒ? ዝሰሓትኩማ ትመስሉ ኩላኹም። ሓቀይ ድየ ዋላ ተጋግየ? ባህሊ ብደቂ ተባዕትዮ ንኣሽቱ ቆልዑ ኣይቅየርኒ፣ ብደቂ ኣንስትዮ ንኣሽቱ ቆልዑ ኣይቅየርኒ። ባህሊ በየን እዩ ዝቕየር? በደን በቦን። ተጋግየ ድየ? ቆልዓ ደኣ እንታይ ዋላ ፍርቂ ጎኒ ተላጽዩ ተኸደ ተኸደት፣ ሓጺር ክዳን ግልምለ፣ እዚ ምስ ዕድሜኻ ዝኸይድ እዚ ጌጋ ኣይኮነን። መጀመርያ በካዳድና ኣይኮነን ባህሊ ዝቕየር። ባህሊ በካዳድና ኣይኮነን ዝቕየር። ሓንቲ እዛ መጽሓፍ እዚኣ ማንም ሰብ ብገበራ ክትፈልጠኒ የለን። ነዚኣ ድዩ ኣብ ውሽጣ ዘሎ ትሕዝቶን ብደጊኣ ዘሎን በበይኑ እዩ። ንሰብ ከኣ በካዳድኑ ኣይኮንካን ትመዝኖ። ኣብ ንእሽተይ ዕድመ ጓል ይኹን ወዲ ከም ደስ ዝበሎ ክኽደን ይኽእል። ኣብ ልዕሊ ዕድመ እንተኾይንኻ ምስቲ ዓዲ ዝኸይድ ኣካዳድናኻ ክትክደን፣ ቀሚሽ ትኽደን፣ ቀሚሽ ተኸዲና ትነበረት ስረ ክትክደን ባህሊ እዩ እዚ። ምስቲ ዘሎ እዚ ሕጂ ንሰብ ብኡ ኮንካን ትመዝኖ። ኣየ እንዳይቲ ኣሰካፊ ባህሊ ኢና ንብል ሕጂ። ኣስጊእናን ከስግኣናን ዝኽእል፣ ኣፍሪሕናን ከፍርሓናን ዝኽእል ግን ብደቂ ኣንስትዮ ጀሚረ ስጋዕ ደቂ ተባዕትዮ ክኸይድ እየ ማለት እዩ። መጀመርያ ንሕና ባህልና ሰበይቲ ንደቃ ከመይ ገይራ እያ ትሕብሕብ? ከመይ ገይራ እያ ትኣሊ? ንበዓል ቤታ ከመይ ተኽብር? እሱኸ ከመይ የኽብራ ንደቁን በዓልቲ ቤቱን? ብባህሊ ቆልዓ ኮይኑ ብግቡእ ብስነ ስርዓት ይዓቢ። ኣቦን ኣደን ከ እዮም ዘዕብይዎ። ኣቦን ኣደን እንድሕር ኣብ ዘይተደልየ ባህልታት ዝኸዱ ተልዮም እቲ ቆልዓ ናቶም እዩ ክወስድ። እቲ ዘሰክፈና ዘሎ በቶም ዓበይቲ እምበር ብንኣሽቱ ኣይኮነን። ቆልዓ ኩሉ ግዜ ውዑይ ዕድመ፣ ፋየር ኤጅ፣ ፋየር ኤጅ ተባሂሉስ ሓዊ ዝኾነ ዕድመ እዩ። ኣብ ንእስነት ኣይኮነን ባህሊ ዝቕየር። ሽፈን ተኸዲና ትኸይድ እንድሕር ነይራ ኣደይ፣ ኣብዚ ከመይ ገይረ ኣነ በዚ ቁሪ እዚ ከመይ ገይረ ነደይ ሽፈን ትኸደኒ ክብላ፣ ስረ ከዲነ እየ ክወስዳ ደለኒ። እቲ ቀዳማይ ከፊኡ ዘሎ ግን ኣብ ኣዴታት እዩ። ኣብ ኣሰካፊ ኩነታት ዝረኣኽዎ እየ ዝብለኩም ዘለኹ። ቆልዑ ምስ ኣቦ ኣደቂስካ ወይ ሓለዎም ኢልካ እንዳ ዲስኮ ምኻድ ወይ ከዓ እንዳ ፓርቲ ምኻድ። መስመር ከመይ ኣሎ? ብኣይ ድዩ ብኣኹም? ጽቡቕ፣ እስከ ሓደ ሓደ ግበሩለይ። መስመር ከመይ ኣሎ? ሓደ ሓደ እስኪ ግበሩለይ። መስመር ከመይ ኣሎ? ኦኬ፣ ታንክ ዩ። ኣነ ሓብተይ ትኹን ወይ በዓልቲ ቤተይ ወይ ጎረቤተይ ትኹን ቆልዑ ኣደቂሳ ሓልዎም ታራኻ ኢላ እንድሕር ከይዳ ናበይ? ናብ ፓርቲ እየ ዝኸይድ ዘለኹ ሎማዓንቲ ምስ መሓዙተይ ኣለኒ ትብለኒ። እንታይ ኣድሊ? እዚ ባህሊ ድዩ? እንታይ እቲ ፓርቲ ኸ? እንታይ ቆልዓን ሰብኣይን ኣደቂስካ ኸ ናብ ፓርቲ ምኻድ? ኣሎ ድዩ ኣብ ባህልና እዚ ሲ? ዋላ ኣብቲ ደለናዮ ዓዲ ኢና ንገዝኦ ዘለና እዚ? ቆልዓ እንተበኺዩ እንተተሲኡ እንዳ ፓርቲ ደዊሉ ድዩ እቲ ሰብኣይ ክረክብ? በዓል ቤትካ ከሎ ደቅኻ ከሎ ንፓርቲ ደኸይድ ከ እንታይ እዩ? ባህልና ድዩ ወይስ ተገዚኡ? ኣብቲ ትነብረሉ ዓዲ ከምኡ ክህሉ ይኽእል። እቶም ንነብረሎም ናቶም ባህሊ ኣለዎም። ኣብ ናትና ግን ዘይተራእየ ባህሊ ኣደ እንድሕር ከምዚ ክትገብር ርኢኻስ ምስ ምንታይ ይቑጸር እዚ? ፈልጥ ኣዴና መርዓ ጽምቋ ክትሕግዝ ኢላ እያ ትኸይድ። ክትስዕስዕ ተኾይና ከማን በዓል ኣደይ እንድሕር ሪኢኹም ቆልዓ ሓዚለን እየን ከማን ዝስዕስዓ። ገዲፈኖም ኣይከዳን እየን ትሕቲ ዕድመ ተኾይኖም። ነቲ ሓደ እንዳጥበባ፣ ነቲ ሓደ እንዳኣበዳ፣ ነቲ ሓደ ብሓደ እንዳደቀሳ ብኸምኡ እየን ወላ ኣብቲ መርዓ ይኹን ኣብቲ ፅንቋ ዝኸዳ ኣዴታትና መስለኒ። ሕዞም ቆልዑ ኢልካ ነቦኦም ኣይትገድፎም ኢኻ፣ ደቂሶም ኣለዉ ሓልዎም ኢልካ ኣይትኸይድን ኢኻ። ኣብዚ ግን ኣሎ ይርኢ ዶ ኣነ። ካበይ ዝመፀ ባህሊ እዚ? እንታይ እቲ ባህልስ፣ ኣሰካ ንደቅናስ እንታይ ንምህሮም ካብዚ? እታ ድወለድክዋ ጓል ወይ ጓል ወዲ ኮኑስ እንታይ ይመሃር? ኣነ ኣብ ዓዲ ተወሊደ ዓብየ፣ ብስነ ስርዓት ብግቡእ ዓብየ፣ ብባህሊ ኣደይን ኣቦይን ተኾስኪሰ ዓብየ። ኣብዚ መፂአ ነቲ ባህሊ ናይ ኣቦይን ናይ ኣደይን ደምሲሰ ንደቀይ ኣደቂሰ ምስ ኣቦኦም ረኣዮም ኢለ እንድሕር እንዳ ፓርቲ ዝሓድር ኮይነ ደቀይ ከ ደኣ እንታይ እዮም ክብሉ ንደቆም? ዜሮ ክላስ ማለት እዩ። ወላ ሓንቲ የለን ኣብ ባህሊ ጠቕላላ። ኣነ ከማን እዚ ኩሉ ብስነ ስርዓትን ብባህሊ እንዳዓበኹ ንባህለይ ደምሲሰ እናኸድኩ ናይ ካልእ ባህሊ እናኸድኩስ ደቀይ ደኣ እንታይ ባህሊ ከውርሶም እየ? እንታይ ደውርሶም እስኪ? ኣደ ኮይነስ እንታይ ኣውርሶም? ሰብ ኮይኑ ናቱ ባህሊ ኣለዎ። ካብ ባህሉ ወፃኢ እንድሕር ዝኸይድ ኣሎ ንደቁ ከዓ ልክዕ ካብቲ ናቶም ወፃኢ የኺዶም ኣሎ። እዚ ባህሊ እዚ ግን ናትና ኣይኮነን። ንምንታይ መፂኡ? ይጠቕመና ዲኻ ኣይጠቕመናን ከ? ሕራይ እቲ ሰብኣይ ምናልባት ዝደለናዮ ዘመን ናይ ኣንስቲ ዘመን ኮይኑ ኸውን ፈቲሐ ትም ኢሉ ክርኢ ይኽእል እዩ። ቆልዓ ደቂስካ እንዳ ፓርቲ ትኸይዳ ኣደ ሓብቲ ወይ ሓትነ ኣሞ እንተላ ግን እዚ ባህሊ ዝጠቕመና ድዩ ንዓና? ንደቅና ኸ እንታይ ኢና ክነውርሶም? ጓልካ ኣብኡ ጌራ ጠፊኣ ተሓዲራስ እንዳ መን ሓዲርኪ ትብላን ኢኻ። ምኽንያቱ ጽቡቕ ባህሊ የለን ኣብ ገዛ። ምስ ደስ በለኒ ሓዲረ ትብለካ። ዋይ ደኣ እስኺ ገዲፍክና ትኸዲ ነርኪ? ኣነ ኸኣ ምስ ደስ በለኒ ሓዲረ። በየናይ ዓንቀጽ ነዛ ጓል እዚኣ ክትከሳ ትኽእል ወይ ንወድኻ ትኸሶ? ቀዳማይ መምህር መን ኮይኑ ኣሎ? ኣደ። ንመን? ነታ ጓል ነቲ ወዲ። ዘሰክፍ ዘሰክፍ ዝኸፍእ ካልኣይ ደረጃ ኣሎ። ኩሉ በዓል ሓዳር ኣይኮነን። ሓዳር ዘይብለን ክልዋ እንተ ብፍትሕ እንተ ብሞት ሰብኣይ ከኣ ኣሎ። ዘሰክፍ ኣብ ህይወተይ እየ ዝነግረኩም ዘለኹ። ሓደ ሰብኣይ ትላለ ግድን እዩ ትላለ። ነቶም ቆልዑ እንታይ ኢላ ተላልዮም? ኣኮኹም ወይ ሓወቦኹም እያ ትብሎም። ኣኮ ሓወቦ ስጋዕ መዓልቲ ኣኮይ እንዳበሉ ቆልዑ ብኽሳዱ ብርእሱ ጣማጠሙ ዝፃወቱ ከምቲ ደየድለ ህይወት እቶም ቆልዑ ፍቕሪ የጥርዮም ስቡ። ካብ መዓልቲ ሓንቲ መዓልቲ እታ ዘርጊ መዓልቲ ምስ ወፀ ካብታ ገዛ ሻንጣ ሒዝካ ውፃእ እበሃል። ኣኮ ኢሉ ኣብ መገዲ ክረክብ እዩ። ሰላም ከይትብሎ ዝኮኻ ኣይኮነን እዩ ዝመፅእ። ሓወቦ ኢሉ ሰላም ሓወቦኻ ኣይኮነን ከይትቐርቦ። ብዓይነይ ዝረኣኽዎ እየ ዝብለኩም ዘለኹ እዚ። ዋ። ካልኣይ እንደገና ወርሒ ክልተ ወርሒ ኻ ጅመር ሓደ። ኣኮኻ ሓወቦኻ ኻ ኢልካ ተላልዮ። እቲ ሓደ ኸዓ ሓወቦይ ኣኮይ እንዳበለ ኸዓ ምስ ጽቡቕ ሌላ ጅምር። ንሱ ኸዓ ሰዓት ኣኺላ እታ ቀያሕ ወረቐት ትመጽእ። ተካለይቲ ወረቐት ኣላ። ሸር ተብሎ ይኸይድ። ቆልዑ ኸዓ ኣብ ደገ ረኽቦ ሓወቦኦም እዮም ዝፈልጥዎ፣ ኣኮኦም እዮም ዝፈልጥዎ። ኣኮይ ሓወቦይ ሰላም ከይትብሎ። ኣኮኻ ኣይኮነን ሓወቦኻ ኣይኮነን። እዋ። ቆልዓ እናነብዐ ይኸይድ። ራብዓይ ሓሙሻይ ደረጃ ይበጽሕ። ኣኮይ ሓወቦይ ሓኮይ። እዚ ቆልዓ እዚ ሲ ጽቡቕ ኣእምሮ ኣለዎ ኢልኩም ትሓስቡ ዶ? ወይ ብጽቡቕ ኣእምሮ ክዓቢ ኢልና ንሓስብ ዶ? በኮይን ብሓወቦይን ኣእምሮኡ ስሒቱ ነቲ ሓደ ሎሚ ፈትዎ፣ ነቲ ሓደ ጽባሕ ተጸልኦ ድዩ፣ ነቲ ሓደ ትሰጎ፣ ነቲ ሓደ ትእትዎ። ኣነዋሪ ካብ ባህልና ወጻኢ ኸ እዚ እንታይ ኣምጽኦ? ናይ እንዳ መን ባህሊ እዩ እዚ ኸ? ሰብ ኮይኑ ምስ ሰብ እላለ፣ እዚ ሰብኣየይ ኢልካ ነቦኻን ንደቅኻን እንተላለኻ፣ ንስኻ ተፋቲሕና እንተበልካዮም ደቅኻ፣ ብስነ ስርዓት ትምህሮም ኣለኻ ዶ? ብስነ ስርዓት እዩ። ስነ ስርዓት እንድሕር ሜርካዮም ስነ ስርዓት እዩ። ኣብ ዘይፈልጥዎ ደቅኻ ኣእምሮኦም ስሒቶም ኣብ ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ 10 ዓመት ክመሃሩ ዘይኮኑስ እናጸሉላ ደኣትዉ ቆልዑ ብዓይነይ ዝረኣኹ እየ። እቲ ሓደ ቅየር፣ እቲ ሓደ ኣቱ፣ እቲ ሓደ ወፅእ፣ እቲ ሓደ ቅየር። ቦኮን ብሓወቦን ኮምፓሶም ዝስሓቱ ቆልዑ ኣለዉ። ናይ መን ባህሊ እዩ እዚ? እንታይ ዝገበሩ ቆልዑት እዮም? ኣጋጢምካ እወ፣ ተመርዖ፣ ዓርኪ ሓዝ። ካበይ ዝመፀ ሓሶት ባህሊ እዩ እዚ? ንደቅኻ ከይትሓስበሎም ዲኻ? ንስኻ ከ እንታይ ዓይነት ደቂ ኢኻ ክትሃንፅ? ንስኻ ከምኡ ህይወት እንዳሃነፅካ ከለኻ ንህይወትካ። በኮይ ብሓወቦይ፣ በኮይ ብሓወቦይ፣ ባኮ ዝኾነ ርእሶም ቆልዑ ኣለዉ። ባህልና ግን ኣይኮነን እዚ። ኣብ ጸዓዱ ይቀያይሩ እዮም። ናይ ጸዓዱ ባህሊ ጽቡቕ እዩ። ናቶም ከይንብልካ። ዓርከይ ተኾይኑ ዓርከይ፣ ሰብኣየይ ተኾይኑ ሰብኣይ እዩ ናቶም። ንደቆም ብኸምኡ እዮም ዘላልዎም። ሓወቦታትን ኣኮታትን ብፍቕሪ ዝተጸለሉ ቆልዑ፣ ሓወቦ ኣብ ጽርግያ ረኺቦም ሰላም ከይትብሎ ከይትስዕሞ፣ ነዚ ሰላም ተልከያ ቀትለከያ ክሓርደከያ እንዳበሉ ቆልዑ ግን ኣእምሮኦም ባኮ ኮይኑ፣ ኣይ ካብ ትምህርቲ፣ ኣይ ካብ ስራሕ ሓዲግ መዲግ ኮይኖም ዝዓብዩ ቆልዑ ኣለውና። ካብ ካናዳ ድዩ፣ ካብ ኣሜሪካ፣ ካብ ኤውሮጳ ድዩ፣ ዋላ ካብ ኣውስትራልያ፣ ካበይ እዩ መፂኡ እዚ ባህሊ እዚ? እዚ እውን ክሕሰበሉ ዝግብኦ እዩ። ባህልና ኣይኮነን እሞ፣ ኣሕዋትና፣ ኣዴታትና፣ ካብ ከምዚ ዓይነት ንደቅና ኸዓ ቁሩብ ክንሓስበሎም ይግባኣና። ባህልና ኸዓ ኣይኮነን። ዓርክኻ ተኾይኑ ዓርክኻ እዩ፣ ተወዲኣ። ዋላ ንስኻ ዕረ ጣዕምካ ቀይሕ ካርድ ጌርካ ኣውፃዮ፣ ኣብ መገዲ ክትረኽቦ ከለኻ ኸ ንምንታይ ሰላም ኣይትበሎም ትብሎ? ንምንታይ ሰላም ኣይበሃልን ሰብ እዚ? ንስኻ ደም ጥዒምካ፣ ደም ጣዕምካ፣ ኣቦ ኢልካ፣ ሓወቦ ኢልካ ኣላሊኻዮም፣ ዋይ ንምንታይ ትኸልኦ ሰላም ምባል? ስለምንታይ ምርኻብ ትኸልኦ? ድሕሪ ሕጂ ሰላም ከይትብሎ፣ እሞ ብኽሳዱ ኣኮይ ሓወቦይ እንዳለ 2 ወርሒ፣ 4 ወርሒ፣ 5 ወርሒ፣ 1 ዓመት ዝገበረ ከመይ ገይሩ እዩ ስኽሓኮ እቲ ቆልዓ? ደቂሱ ኸማን ብሕልሚ ኣይገድፎን፣ ምሽ ዶ ኣካል እናረኣዮ ሰላም ከይበሎ ክኸይድ? እዚ እውን ሓደ ከቢድ ሃስያ ካብ ባህልና ወፃኢ ኣብ ደቂ ኣንስትዮ ዝረአ እዩ እዚ። ግፍዒ ኣብ ደቅኻ ዝረአ ግፍዕታት እዩ እዚ። ኣነዋሪ ዝኾነ ካብ ባህልና ወፃኢ እዩ እዚ። ሰብ ንነብሱ ኢሉ ይነብር እዩ። ብርግጽ እንተወሊድካ ግን ፈቲኻ ጸሊእኻ ሕግታት ናይ ደቅኻ እውን ከተማልእ ኣለዋ ሰበይቲ። ፈትያ ጸሊኣ። ሓቀኛ ህይወት ኣይትመስርት ኣይኮነን፣ ግድን እዩ። ፍትሕ ማለት እንታይ ማለት እዩ? ነቲ ሽግር ዝነበረ ትፈትሖ፣ ኣይጠዓመካን ትፋታሕ። ካብ ኣቦና ኣብርሃም ዝመጸ እዩ። እዚ ኣኮይ ሓትነይ፣ ኣኮይ ሓወቦይ፣ ኣኮይ ሓወቦይ ኣብ ዓመት፣ ኣብ ወርሒ፣ ኣብ 2 ወርሒ እናቐየርካ ከም ዘዕበኻዮም ቆልዑኻ ኮምፓሶም ዝስሕቱ እሞ ብጎዳኢ ባህሊ ጌርካ ዘይባህልና ኸዓ ኣብ ኣዝዩ ኣሰካፊ ኩነታት ትሪኦ ንእግረ መገድኻ ሸቕ ኣብለና እናኸድና ከለና ሲ ግዲ ኣብቲ ስራሕ ሜድያ ምስራሕስ ሓደ ሓደ ግዜ መቕለብ ገብረካ እንዲ። እንታይ እዩ እዚ ባህሊ እዚ? ስለምንታይ እዩ እዚ ከምዚ መፂኡ? እንታይ ዝገበሩ ቆልዑ እዮም ትብሎም ኢኻ? ከምዚ ዓይነት ኣሰካፊ ባህሊ እውን እዚ ኣብ ኣሕዋትና ዝረአ ዘሎ እሞ ክእረም ዝግብኦ እዩ። ብሕግን ስነ ስርዓትን ብባህልን ስነ ስርዓትን ናይ ዓድና ነቶም ቆልዑ ኸማን ክንሓስበሎም ይግብኣና እዩ። ዓርኪ ኣለካ፣ ዓርከይ ኢልካ ላልዮ። ተባኢስካ፣ ንስኻ ተባኣስ ምስኡ፣ ቆልዑ ግን ኣብ መገዲ ረኺቦም ሰላም በልዎ። እንታይ ገይሮም? ኣይበደሎምን ኣይበደልዎን። መምክን ዝያዳ ኣቦኦም ገብረሎም ነይሩ ኸውን፣ ይፈትውዎ ነይሮም ኸውን። ኦረዲ ይፍተውዎ። ንምንታይ ተጻልኦም ምስኦም? እዚኣ ኣዴኻ እያ ኢሎምኻስ ትሕድጎ? ካልእ ኣደ ኣምጺኻላ ኣይቅበሎን እዩ ሓንጎል፣ ኣዲኡ እያ። እዚ ኣኮኻ ኢልካ ኣኮ ኢልካ ካልእ ኣኮ ኣምጺኻላ ኣይቅየርን እዩ። እቲ ሓደ ኣኮ መጽእ፣ እቲ ሓደ ኣኮ ወጽእ፣ ቆልዑ ሕጂ ኣብ ትምህርቶም ዘይኮነ ኣብ ጽላለ ይኣትዉ እሞ ኮምፓሶም ዝስሓቱ ኣለዉ እሞ ካብዚ ኸዓ ክንግደብ ወይ ከዓ ካብዚ ኸዓ ክንቁጠብ ይግብኣና። እዚ ኣሰካፊ ካብ ባህልና ወፃኢ ካበይ መፂኡ ግን ኣይፈልጥን እየ ኣነ። ብዕቱብ ክንሰርሓሉን ብዕቱብ ክንከታተሉን ካብኡ ኸዓ ነብስና ክንገትእን ግን ኣገዳስነት ኣለና። ጓል ኣንስተይቲ ክብርታት ኣለዋ፣ ወዲ ተባዕታይ እውን ክብርታት ናታ ክገብረላ ግቡእ እዩ። ግን ቆልዑ ደቂስካ፣ ሰብኣያ ደቂስካ፣ እንዳ ዲስኮ፣ እንዳ ፓርቲ፣ እንዳ ገለ፣ እንዳ ገለ፣ እንዳ ገለ ምኻድ እውን ባህልና ኣይኮነን። እዚ እዚ እውን ንደቅና እንታይ ንምህሮም ኣለና? ኔጌቲቭ ዝኾነ ባህሊ። ንሕና ብባህሊ ተኾስኪስና ዓቢና ባህልና ገዲፍና ናይ ካልኦት ባህሊ ነምፅእ ኣለና። ደቅና ኸ ካባኻ ወሲዶም ናብ ካልኦት፣ ካልኦት የለውን ማለት እዩ። ስለዚ እቶም ዝወለድካዮም ትርጉም ዝበሃል ነገር የለን። ባህሊ ተዘይብሉ፣ ሃይማኖት ተዘይብሉ ሰብ ትርጉም ዘለዎ ኣይኮነን። ስለዚ ወሊድካ ወሊድካ ኩሉ ሓደ እዩ ማለት እዩ። ደቅና ተበላሽዎም፣ ናይ ድሮጋ ኮይኖም፣ ናይ ዲስኮ ኮይኖም፣ ናይ መስተ ኮይኖም፣ ከምኡ ንብል ከዓ ዳሕራይ ሽዑ ኣደ ኮይናስ ከምኡ ትብል፣ ኣነስ ዕድለይ ርጉም እዩ ዕድለይ። ኣብ መሰረቱ ግን ዕድልካ ብግቡእ ኮስኪስካ እንድሕር ዕቢኻዮ ሓንቲ ተኽሊ ፍረ ትበካ እያ። ብግቡእ ኣብ ምኹስኳስ ደቅና፣ ብግቡእ ኣብ ምኹስኳስ ኣብ ባህልና ኣዝዩ ኣገዳሲ ስለ ዝኾነ ኣብኡ ከዓ ምስትውዓል ዘድልዮ እሞ መስተውዓልቲ ክንከውን በዚ ኣጋጣሚ መደብና መደብ ደቂ ሓደ ልቢ ትለዋበኩም ወይ ትለዋበክን። ካልእ ኣብ ደቂ ተባዕትዮ ኸ ኣሎ ደይ ንስኻ ምምሳል። ኣነ ንሓንቲ ጓል ክላለያ ከለኹ ደይ ኣነ መስል፣ ደይ ኣነ መስል፣ ጠቕላላ ደይ ኣነ ወይ ኣነ ግን ኣነ ቁመተይ ኣይውስኽ፣ መልክዐይ ኣይቅይር፣ ጠባይ ኣይቅይር፣ ህይወተይ ኣይቅይር። ደይ ኣነ ምምሳል ኣሎ። እዚ ደይ ንስኻ ምምሳል እንታይ ሕጂ ቃል ብቃል እንታይ እዩ? ሓሶት፣ ሓሶት። እዚ ሓሶት ዝበሃል ከዓ ኣብ ደቂ ተባዕትዮ ኣዝዩ ኣሰካፊ ዝኾነ ትርኢ። ቴሌፎን ኣላ እዚኣ ትሕሱ፣ ብሓሶት ክልተ ነገር ትገብራ። ብሓሶት ክልተ ትገብራ ንህይወትካ። እታ ትረኽባ ጓል ሓሳዊ ምዃንካ ምስ ተረኸብካያ ትፈልጠካ እያ። ሓሳውኻ ሓሳዊ። ሓሳውን ሓርጭስ እንዳሓተረ ፈኩስ ዝበሃል ኣሎ። ሰበይትስ ዋላ ሕስው ተበለስ ገለ ደሓን እንዲ፣ ሰብኣይ ግን ሓሳዊ ተኾይኑ ፈኩስ እዩ። ደይ ንስኻ ምምሳልን ሓሶትን ከዓ ካብ ደቂ ኣንስትዮ ዝኸፍአ ዝያዳ ካብ ደቂ ተባዕትዮ ይርአ። እዚ እውን ናይ ባህልና እዩ። ገንዘብ ቆልዑ ሒዝካ ከይድካ ኩኒ ትበሃል ቁማር እንዳ ቁማር ከ ኣሎ። በቲ ሰበይቲ እንዳነበዐት ካልእ በቲ ከዓ ስኻ ሳኽራም ትመስል፣ በቲ ከዓ ንፉዕ ትመስል፣ ኣብ ዘየድሊ ወለፍ ከዓ ብኡ ተሸሚምካ ትነብር። ንስኻ እውን መሰደዲኻ ክትፈልጥ ግድን እዩ። መሰደዲኻ እንድሕር ዘይትፈልጥ ኮንካ፣ ቆልዑ ደሞዝ ሕዲግካ ኩኒ ክትብል ትሓድር እንድሕር ኮንካ፣ ኣብ ዘየድሊ ዋንጫ ዝመስል ሽሻ ዓቲርካ ፉፍ ክትብል ትሓድር፣ ካርታ ክትፃወት ትሓድር፣ ዘየድሊ ወልፍታት ኣቲኻ ሆ ክትብል ትሓድር። ንስኻ ኸ እንታይ ምስሉ ኢኻ ክትሃንፅ ኣብ ገዛ? ትሃንፆ ይብልካን፣ ትዕንዎ ጥራይ። ደሓር በዚኣ ቴሌፎን ካልእ ጓል ትሕዝ፣ እታ ሓንቲ ኻ ጓል ትቕይር፣ እታ ሓንቲ ኻ ጓል ትቕይር፣ እታ ሓንቲ ኻ ጓል ትቕይር። ጓላት እንዳቐየርካ ኻ እታ ህይወትካ ኻ ደየላ ትኸውን። ሰብኣይ ምስ ሓንቲ ክነብር ፍቑድ እዩ። ንዓ ወዲኡ ምስ ካልእ ክግዕዝ እውን ፍቑድ እዩ። እታ ሓንቲ ኸላ፣ እታ ሓንቲ፣ እታ ሓንቲ ኸላ፣ እታ ሓንቲ ኸላ እንዳገበርካ ግን እቲ ህይወት ሮሚናቶ ትገብሮ። ንስኻ እውን ናይቲ ባህልና ዘይኮነስ ካብ ባህልና ወፃኢካ እዚ ኣይፍለጥን እየ እንዳበልካ ዝግበር ኣበሳትን በደላትን ሓሶታትን ከዓ ደይ ንስኻ ምምሳል እዩ። ግን ኣነ ኣነ ክመስል ይግብኣኒ፣ ኣነ ኣነ ከዓ ክኸውን ኣለኒ። እዚ እውን ኣብ ስደት ዝረአ ኣሰካፊ እዩ። ሰብኣይ ኣብ ዓድና ንስራሕ እንድሕር ወፊሩ ጋሽ ባርካ ስራሕ ከይዱ ኣሎ፣ ሓረስታይ ኮይኑ ሓርሽ ይመፅእ፣ ሸቃጣይ ተኮይኑ ኻ ሸቂጡ ኻ ንዓዲ እዩ ዝምለስ ንፈልጥ። ኣብ ድሕሪ ገዛ ከለኻ ንስኻ ገሽካ ከም ዘለኻ ተፍልጥ፣ ወይ ከ ኣብ ገዛ ከለኻ ኸ ገሽ ኣለኹ ትብል ማለት እዩ። እዚ ኸ ሕጂ እቲ ዘይንስኻ ምምሳል ኣብ ሓሶት ተዋፈርና ደቂ ተባዕትዮ እውን፣ ምኽንያቱ ምሳና ደይከይድ መልክዕ የብሉን ወዲ ተባዕታይ ክሕሱ። እዚ ኸዓ ኣብ ኣሰካፊ ካብ ባህልና ወፃኢ እዩ። እዚ ኸዓ ወረ ኣብ ኩላህና እዩ፣ ኣብ ደቂ ተባዕትዮን ደቂ ኣንስትዮን ከዓ ወረ ደየለን ዘይነበረን። ነዛ ሜድያ ደይኮን ነዛ ዓለም ኣናዊፅና እያ። ሳንሱር እንተትግበር እቶም ሓሰውቲ ንበሃል ንሕና ኢና፣ እቶም ኣብ ስደት ዘለና። እሞ ኸዓ ኣብ ዓድና ተወሊድና ዝመፃና፣ ኣብ ዓድና ተወሊድና ዝመፃና ኢና እቶም ሓሰውቲ። ኣብዚ ተወለዱ ኣይሕስውን እዮም። በጊዕ ተልካዮም በጊዕ፣ ጤል ተልካዮም ጤል እያ። ፃዕዳን ፀሊምን እያ ናቶም ኣብኣ ኸላ። እዚኣቶም ጽቡቕ ባህሊ ወሪሶም፣ ንሕና ኸኣ ካልእ ባህሊ፣ ኣይትሓሱ፣ ኣይትስረቕ፣ ኣይትመንዝር። እዛ 10 ትእዛዝ ናትና ከሎ ግን ን10ቲኡ ኣፍሪስና ብዘይሮ ኸኣ ንኸይድ ንሕና ኣብዚ። ብዘይሮ። ጓልና ወድና እዩ ሕጂ። ክንቅበሎ ጥራሕ እዩ ዘለና። ክንደይ ካብ ሚእቲ እዮም እቶም ጥዑያት ዘለዉ፣ ንኹሎም እቶም ጥዑያት ጥዑያት እዮም። ነቶም ኣብ ካልእ ሕማቕ ነገር ዘለና እየ ዝዛረብ ዘለኹ። እቶም ጥዑማት፣ እቶም ጥዑያት ከኣ ክትስከፉ የብልኩም፣ ክትስከፋ የብልክንን። ሓኪም ንመን እዩ ዘድልዮ? ንሕሙማት እዩ ዘድሊ። ንሕና ንዛረቦ ዘለና ቃል ከ ነዞም ከምዚ ዓይነት ሰባት ኢና ንዛረብ ዘለና። እቶም ጥዑያት ክስከፈኩም ክስከፈክን የብልክን። ተሎ ጉድለት ምዕራይ ጽቡቕ እዩ። ተዘየለ ኸኣ ኣብኡ ምምራሽ እዩ። ስለዚ እዚ ኩሉ ግዜ እቲ ወረ ዝበሃል ኣዝዩ ኣሰካፊ ካብ ባህልና ወጻኢ እዩ። ኣስማት ሰባት ተልዕል፣ ምሳኻ ድየለ ምልዓል ሓይጣት እዩ፣ ካብ ስርቂ ከፍእ፣ ሕሜታ ማለት እዩ። ዝኸፍአ ጓልን ወድን ኣብ ሕሜታ ኢና ንዋፈር። እዚኣ ተልዕል፣ እንታይ መደወሊኡ ገዲፍካ ወይ እንታይ መደወሊኣ ኣብ ካልእ ሕሜታ ኣእትውኻ። ኣንታ ሓጢኣተይ እኸለኒ ግደፈኒ ተልካስ የለን። ኣነ ኸኣ ኣብ ካልእ ናቶም ኣቱሞ፣ እታ ግደፈኒ ሓጢኣትና እኸለና ድብሉኒ እውን ንዓይ ከኣ ክህሉ ግድን እዩ። ኣነ ንዕርዲ ተደውለሉ ብዛዕባ ዕርዲ ገዲፈስ ብዛዕባ ካልእ ሰብ። እስከ በል ብዛዕባ ክስቶ ዕለኒ። እስከ ብዛዕባ ክስቶ ከመይ እያ? እታ ክስቶ እኮ ከምዚ እያ። እቲ ክስቶ እኮ ከምዚ እዩ። እዚ ንገዛ ርእሱ ሓይጣት እዩ። ካብቲ 10 ትእዛዝ ብሓሶት ኢኻ ትዛረብ ዘለኻ። ሕሜታ ሓይጣት እዩ። እዚ እውን ካብ ባህልና ወጻኢ። ምሳኻ ዘሎ ሰብ እኹል እዩ። ክትስሕቕ ናይ ዓድኻ ዘክር እምበር ኣብዚ እኳ ደስሕቕ እንታይ ኣሎ? ናይ ዓድኻ ዘኪርካ ስሓቕ ቀደም ዝገበርካዮ። ክትዕልል ጥዑም ዕላል ኣለካ፣ ናይ ዓዲ ዘክር። ተምሃራይ ከለኻ ዝገበርካዮ፣ ወታደር ከለኻ ዝገበርካዮ፣ ኣቦኻ ዝገበረካ፣ ኣዴኻ፣ እዚ ደይተኣደነ መጽሓፍቲ ናይ ስሓቕ እዩ። ኣብዚ ናይ ጭንቀት ጥራይ ኣብ ዲያስፖራ፣ ናይ ጭንቀት እንታይ ክትዕልል ኢኻ? ግን ካብ ኩሉ ምሳኻ ደየለ ሰብ ምልዓል። ገበን ዘይብሉ ሰብ ገበን ትገብረሉ። ንለምለም ሓድጉ ኣልዕል ኣቢለ ደይናታ የጸልም ኣነ። ዋላ ሓንቲ እኳ ደየላ ኣብቲ ገበን። ብጭራሽ ኣይምልከታን። እቲ ኣብ ውሽጢ ገዛኻ ትገብሮ ኣብ ውሽጢ ገዛኻ ጥራይ ክኸውን ዘለዎ። ካብ ገዛኻ እንድሕር ወፂኡ ኩሉ ግዜ ምስጢርካ ካብ ኣፍካ ተወፂኡ ማለት እዩ። ገዛኻ ኣፍካ እዩ። ተወፂኡ የለኻን። እዚ እውን ናይ ባህልና ኣይኮነን። እዚ ኣየድልን እዩ። ብፍላይ ዘለናዮ ዘመን ተኣፋፊ እዩ። ተኣፋፊ እዩ። በይነየ ኢልካ ኣይትዛረብ፣ እዝኒ ኣለዎ ገረብ ዝበሃል ምስላ ኣሎ። በይነየ ኢልካ ሰብ እኮ ክትሓሚ ክትብል ኢኻ፣ ግን ከምኡ ኣይኮነን እቲ ዘመን። በይነየ ኢልካ ኣይትዛረብ፣ እዝኒ ኣለዎ ቴሌፎንካ እዩ ክተቐይር ደሎ ሎሚ። በይነየ ኢልካ ኣይትዛረብ፣ እዝኒ ኣለዎ ቴሌፎን። ቀደም በይነየ ኢልካ ኣይትዛረብ፣ እዝኒ ኣለዎ ገረብ ዝበሃል ነይሩ። በይነየ ኢልካ ኣይትዛረብ፣ እዝኒ ኣለዎ ቴሌፎን። ደሓር እንታይ ከገደሰና ብዛዕባ ሰባት ንዛረብ? ብዛዕባና ጥራሕ ደይ ንዛረብ? እንታይ ክገብር እየ ንመጻኢ? እንታይ ክሰርሕ እየ ምምጻኢ? እንታይ ክሰርሕ እየ? ከምዚ ኣለኒ፣ እንታይ ክትተሓባበረኒ፣ እንታይ ክሕግዘካ ከ ደይ ንበሃሃል? ካብ ባህልና ወጻኢ ኣቲና ሓሸው ክንብል ንሓድር። ካብ ወረን መጋበርያ ወረን ንኸውን፣ ካብ ሓሶትን መጋበርያ ሓሶትን ንኸውን። ንምንታይ? ካልእ ህይወት ኣሎ መሊኡ። እመኑ፣ እቶም ከምኡ ዓይነት ባህሪ ዘለና መጽሓፍ ምንባብ እንተንፈቱ፣ ሓንቲ መጽሓፍ ነዚኣ ግንጽል ኣቢልና ካብዚ ዝዓቢ ጽድቂ የለን ምበልና ነይርና። ምሳኻ ደየለ ሰብ ክተልዕሎ ተኾንካ፣ ደይናቱ ክተጸልሞ ወይ ክተጸልማ እንድሕር ኮንካ፣ ካብኡ ድኸፍእ ሓይጣት የለን። ስለዚ ኩልና ንሕና ኣብ ኤሪትራውያን ዘለና ባህሊ፣ ኣብ ኤሪትራውያን ዘለና ሃይማኖት ከማን ኩሉ ግዜ ናትና እንታይ እዩ? ጽቡቕ ሃይማኖትን ባህልን እዩ ዘለና። ሃይማኖትና ኣይትሓሱ፣ ኣይትስረቕ፣ ኣይትመንዝር ይብል። ንሓውኻ ወይ ንብጻይካ ከም ነብስኻ ኣፍቅር ይብል። ሃይማኖትና ኣብ ምስልምና ኾነ ኣብ ክርስትና። ኣብዚ ግን ከምኡ የለን። ንሓውኻ ኣጥቅዓዮ፣ ንሓውኻ ቅተሎ፣ ንሓውኻ ሓሲኻ ኣጥቅዓዮ፣ ንሓብትኻ ከምዚ ግበራ ኣጥቅዓያ፣ ንሓውኻ ሓሲኻ በላ ከምዚ ጌርካ። እዚ ድዩ? እሞ ካልእ ደኣ እንታይ ኣሎ? 10 ትእዛዝ ደኣ መን ኣሎ ደተግብራ? ነዚኣ እኳ ደይከኣልና? ስለዚ ካብ ኩሉ ግዜ እቲ ዘየድልየና ካብ ባህልና ወፃኢ ንዓና ጎዳእና እዩ። ኣብ ዕድሚኡ ሰብ ሓንቲ መዓልቲ እኮ ጎድል እዩ። ኣብ ምንታይ ሕልፋ እታ ሓንቲ መዓልቲ? ስራሕ ፅቡቕ፣ ድሕሪ ስራሕ እውን ዕላል ኣይፅላእን። ምስ ሓውኻ፣ ምስ ሓብትኻ፣ ምስ ዓርክኻ ትዕልል፣ ዝምድና ተጥሪ። ኣብ ሕንቅል ሕንቅሊተይ ዓለም ምንባር ግን እተን ደቂ ኣንስትዮ ኣዴታትና እኳ ኩሉ ግዜ ኣብ ዓድና ሳተን እየን እተን ቀዳሞት ጻድቃናት ቤተክርስትያን ሰን እየን ዝኸዳ። ብቤተክርስትያን ምኻድ ጽድቂ ተኾይኑ ሳተን እየን ቀዳሞት እምበር ኣቦታትና ድሕር ኢሎም እዮም ዝበጽሕዋ። ኣብዚ ዘለናዮ ዘመን ንቤተክርስትያን ምኻድ ኣይንትቀደምን ኢና። ኩላህና ጻዕዳ ክዳን ንኽደን፣ ዘይተኣደነ ወለ ጫማ ከይተረፈ ኢና ንኽደን። ጫማ ከይተረፈ ቤተክርስትያን ጻዕዳ ጌርና ንኸይድ። ኣብታ ውሽጢ ተኣተኻ ግን ኩላ መጎጎ እያ፣ ጸሎሎ ትመስል እዛ ልብና። ኣነ ብናተይ ክሪኦ ከለኹ እየ ማለት ብደገ እንድሕር ተዓዚበ ካብ እግሮም ስጋዕ ርእሶም ጻዕዳ ክዳን ተኸዲኖም ዝኸዱ ኣለዉ። ቆቢዖም ጻዕዳ፣ በትሮም ጻዕዳ፣ ክዳኖም ጻዕዳ፣ ጫምኦም ጻዕዳ። ኣብቲ ካልእ ተሪእኻ ግን የለን። ኣብቲ ቤተክርስትያን ሕምየት ይጅመር፣ ኣብቲ ቤተክርስትያን ሓሶት ይጅመር። ደለን ደየለን ትዛረብ። ገና ካብቲ ቀፅሪ ቤተክርስትያን ከይወፃኻ እኳ። እሞ እዚ ደኣ እንታይ እዩ? እሞ እቲ ሃይማኖትናስ ተኸቢሩ ዶ ኣይተኸበረን? ኣይተኸበረን። ንጹህ ሰብ እኳ እንተዘየለ ግን ክትነጽህ ኢልካ እንድሕር ትኸይድ ኮንካ ኩሉ ኣወጊድካ ኢኻ ትኸይድ እሞ ኣብኡ ምስ ከድካ ሓንቲ ኣላ ኣነ ብጸሎት ኣነ ንዓ ጥራሕ እየ ትርጉማ ዝፈልጣ፣ ካልእ ኣይፈልጥን እየ፣ ብዙሕ ኣይትሓዙለይ። ኣብ ሰማይ ትነብር ኣቦና፣ እንቶም ክርስትያን እየ፣ ትነብር ኣቦና ክንብል ከለና ሲ ኩልል ውዒልና እንታይ ንብል? ንሕና ከምቲ በደሎምን ኣበሶምን ዝሓደግናሎም ሲ በደለይን ኣበሳይን ሲ ሕደገለይ ባ በጃኻ ፈጣሪየ ኢና ንብል። ሓዲግካ ዲኻ ተልካስ የለን፣ ክትሓድግ ስትረፍ ካልእ ተኣልም ከይድካ ኣብቲ ቤተክርስትያን። እንታይ ደሞ ክገብረልካ እዩ ጻዕዳ ጫማ? እንታይ ክገብረልካ እዩ እሞ ጻዕዳ ክዳን ዳ? ሕደገሎም ክሓድገልካ። ኣይሓደገልካ፣ ኣይሓደግካ ሎምን ኣይሓድገልካን እዩ። ስለዚ ኩሉ ግዜ ኣብ ነንሕድሕድና ባህልና እንታይ እዩ? ፈቃር እዩ። ሃይማኖትና እንታይ እዩ? ፈቃር እዩ። ንሃይማኖትናን ንባህልናን ግን ንዘንጋዕና ኣለና እሞ ነቲ ባህልናን ሃይማኖትናን ሕግታት ኣጽኒዕና እንተንኸይድሲ ክንደይ ምጥዓመ ነይሩ፣ ክንደይ ምጸበቐ ነይሩ። ብፍላይ ባህሊ ኣዝዩ ኣገዳሲ እሞ ባህልታትና ንዓቅብ፣ ባህልታትና ከዓ ነኽብር ኢለ ክላወበኩም እደሊ። ወዲ ተባዕታይ እዚ ዝበልኩኹም እዩ። ደቂ ኣንስትዮ ከዓ ብዝያዳ እዛ ኣኮይ ሓወቦይ እንዳበልክን ቆልዑ ተጸልላ ዘለኽን ኣካዳድና ንገዛ ርእሱ፣ ኣብ ማሻሽጣ ንገዛ ርእሱ፣ ፍርቂ ጎንኻ ተላጺኻ ንጓልካ እንድሕር ጸኒሕኻያ፣ ጓልካ እንታይ እያ ክትደግም? ጥራይ እሳ ኸዓ ኩሉ ነብሳ ትላጽዮ። ስለዚ እዚ ኸዓ ንገዛ ርእሱ ካብ ባህልና ወጻኢ እሞ ንደቅና ከዓ እንታይ ክንገብር? ኣነስ ኣደ ኮይነ እሞ ኦረዲ ከምዚ ክገብር እየ ምባል እውን ኣገዳስነት ኣለዎ። ዓር ሰበይቲ ትኣክል ተቆኒንካ ክዳን ተኸዲንካ ናብ ፓርቲ ምኻድ ከ እንታይ እዩ? ፓርቲ እንታይ እዩ ትርጉሙ? ፓርቲ እኮ ኩሉ ግዜ ናይ ንእስነት እዩ፣ ጸወታ እዩ። ክትጻወት ኢኻ ትኸይድ፣ ክትዕልል ኢኻ ትኸይድ። እዚ ዕቁብ ዝበሃል ከ ኣሎ። እንድሕር ክትዕልላ ደሊኽን ዕቁብ ዝበሃል ኣሎ፣ ትዕልላ። ሎማዓንቲ እንዳ ሄኖክ ትውዕላ፣ ጽባሕ ኸዓ እንዳ በረኸት ትውዕላ። እታ ሓንቲ ኸዓ ኣብ ከምዚ መራኸቢ ተዘይብልክን ማለት እዩ። ጽቡቕ እዩ ምርኻብ። እቲ ግዜ ኣብ ከምኡ እንተትጥቀማሉ እሞ በቲ ብኣዴታትና እንታይ ብላ ማርያም፣ ምኪኤል ዝበሃል ኣሎ። ብኡ ከምኡ መተኣኻኸቢ በቲ ኸዓ በቶም መላእኽቲ ኸዓ ንጸድቕ ማለት እዩ። ዝሕገዙ ስድራ ተልዮም እውን ብኡ መሰረት ከዓ ንሕግዝ ማለት እዩ። ምኽንያቱ ኣህዛብ ክፋቐሩን ክሓብሩን ከለዉ ጽቡቕ እዩ። ዘይምርኻብ ስለ ዝኾነ እቲ ስደት ኣነ ስራሕ እሞ ሓንቲ መዓልቲ ዲስኮ ክሓድር እየ፣ ሓንቲ መዓልቲ ፓርቲ ክሓድር እየ ኣይኮነን ትሕቶ። ምስ መሓዛኻ ዕቁብ ግበር፣ ናይ ክብርታት ከዓ ትገብር፣ ብቐትሪ ከዓ ትገብሮ። ዕልል ውዒልካ ትመጽእ፣ ድብላዕ በሊዕኻ፣ ድስተ ሰቲኻ ገዛኻ ብግቡእ ደቅኻን ሰብኣይካን ተኣሊ ተኽብር እምበር ሰብኣይካን ደቅኻን ገዲፍካ እንዳ ፓርቲ ምኻድ ኮምፕሊትሊ ኣይባህልናን እዩ። እዚ ኸዓ ክግደፍ ዘለዎ ባህልና ኸዓ ክዕቀብ ዘለዎ ኢለ ይላቦ። ንሕና ኸዓ እቶም ደቂ ተባዕትዮ ኸዓ ዘይንስኻ ምምሳል ንግደፍ። ንጉስ ጫካ እንተኾይኑ ንጉስ ጫካ እዩ። ንጉስ ጫካ ከመይ ጌርና ንቕይሮ? ብቴሌፎን ጌርካ ካልእ ምቕያር፣ ካልእ ስም ምቕያር፣ ካልእ ገለመለ ኣብዚ ፌስቡክ ምድንጋር ይኣክል። ኣብ ባህልና ግን ክኣቱ የብሉን። ባህልና ክኣቱ የብሉን። ፌስቡክ ሕራይ ክንደይ ግዜ ዓንገረር ኢልና ሰለስተ ኣርባዕተ ፌስቡክ ዘለኩም ኣለኹም፣ ሕራይ ሸቅጥሉ፣ ሸቅጣሉ፣ ድሌትኩም ግበርሉ። ካብ ዓይኒ ህዝቢ ደምልጥ የለን፣ ደይስኻ ስኻ ምምሳል የለን። ሃገራዊ ኹን፣ ባንዴራ ተቆነን፣ ተኸደን፣ ተወቀጥ፣ ኩሉ ሓደ እዩ። ሃገራውነትካ ተግባርካ ደኣ እምበር ብምቅያር ኣይኮነን ወይ ብምድንጋር ኣይኮነን። ሓር ኩሉ ግዜ ኣብቲ ባህልና ግን ክልቴና ዝንብዕ ዝበልና ዝመስል እሞ ባህልታትና ንዓቅብ፣ ባህልታትና ከዓ ንደቅና ነውርስ። ባህሊ ህይወት ናይ ሓደ ሕብረተሰብ እዩ። ሃይማኖት እውን ከምኡ ልክዕ መምርሒ ናይ ሰላምን ቅሳነትን ፍቕርን ከዓ ናይ ሓደ ሕብረተሰብ እዩ። ብባህሊ ቁሩብ ኣሰካፊ ኣሎ። ብሃይማኖት እኳ ደሓን ኢና፣ ኩሉ ግዜ ኣይንበኣስን ኢና፣ ግን ብባህልናን ካብ ባህሊ ወፃእን ግን ሰብ ትፀድፍ ኣላ። ሕጂ ናይ ወዲ ተባዕታይ ኩሉ ግዜ እንታይ እዩ፣ ወዲ ተባዕታይ ካብ ቀደሙ ሕስብ ዝበልና እንዲና ኩሉ ግዜ ሓቂ እንዲ ሓቂ ሰብኣይ ኮይኑስ ኣልግስ ዘይብል የለን ምሽ? ከምኡ እዩ ኣባና ኩሉ ግዜ ንጥቀመሉ ኣሎ ኣብ ደቂ ተባዕትዮ። ሰብኣይ ኩሉ ግዜ ኣብ ደይንስኻ ምምሳል ባህሪ እዩ ንብል ኢና ኩሉ ግዜ። ንሳተን ግን ደይንሰን ክመስላ ካብ ባህለን ወፃኢ እንተሪእና ግን እተን ዓበይቲ ንምዓድ ኩላህና ዓበይቲ ተኮይንና እናተመዓዓድና ንኺድ። ስለዚ ኣብቲ ኣገባብ ናትና ካብ ዓድና ክንወፅእ ከለና ናትና ስደት ስደት ኣይበሃልን እዩ። ማይ ሰሓ እንዳሰተኻ ኢኻ ትምፃእ። ድሓር ብጥርኑፍ እዩ። ቀሺ ሒዝካ ትመፅእ፣ ሺኽ ሒዝካ ትመፅእ፣ ስደት ኣይኮነን እዚ። ከመይ ጌርና ባህልና ክንጠፍእ? ስደት ዝበሃል ከምዚ ናይ በዓል እስራኤል እዩ። እዞም ፍላሻ ዝበሃል ዘለዉ ኣብ እስራኤል ሪኢኹሞም ኢትዮጵያውያን? ፍርቆም ኢትዮጵያውያን፣ ፍርቆም ኣቦታቶም ኤርትራውያን፣ ባዚ እስራኤላውያን። እዚ ስደት ዝበሃል ጸሊም ስደት ዝበሃል እዚ። ቆርበትካ ጠፊኡ፣ ሃይማኖትካ ጠፊኡ፣ ባህልኻ ጠፊኡ፣ እዚኦም ኮምፕሊትሊ ስደት ይበሃል። ናትና ግን ቀሺ ምሳና ከበሮ ሒዙ ስደት፣ መስቀል ሒዙ ምሳና መጽእ፣ ሺኽ ምሳና ቆቢዕ ሒዙ መጽእ። ከይንጸሚ ማይ ሰሓ ንሰቲ፣ ከይንጠሚ መግቢ ተዓሺጉ ኣሎ። እዚ ስደት ኣይኮነን ኣብ ድኸትካ ዓዲ። ከመይ ጌርካ ባህልኻ ክትድምስስ? ነፍሲ ወከፍ ዓዲ ካብ ክልተ ንላዕሊ ቤተክርስትያን ኣሎ። ስለዚ ስደት ኣይኮነን ናትና። መርዓ ብባህልና ንመርዖ ኣለና። ቤተክርስትያን ብባህልናን ሃይማኖትናን ንኸይድ ኣለና። መሳጊድ ከምኡ። እታ ጸጊማ ደላ ግን ቋንቋኦም ከይፈለጥካሲ ካብ ባህልኻ ወፂኻ ኣብ ባህሎም ምእታው እዩ ከፊእና ዘሎ ቀንዲ። ቋንቋኦም እኮ የጽናዕና ኢና። ንባህሎም ግን ባህልኻ ናይ ካልእ ሃገር ይኮን ናይቲ ትቕመጠሉ ይኮነ። ነፍሲ ወከፍ ኦሪጂን ወዲ እቲ ዓዲ ተሪኢኹሞ ከምኦም ስነ ስርዓት ዘለዎም የለን። ኣብ ነፍሲ ወከፍ ዓዲ ዝሩ ስደተኛ እዩ ነቲ ዓዲ ድብክሎ። ስደተኛ ነቲ ዓዲ ስለ ድብክሎ ልክዕ እዚ ኸ ወዲ ዓዲ መስሎም ብሽም ጻዕዳ ቆርበት ከዓ ነቲ ባህሊ ንዕ ሒዝካ ኸድካ ኣብ ዘየድሊ ዓለም ትኣትው። ኣይ ናይ ካናዳ ኣይ ናይ ኡጋንዳ ክኸውን እቲ ባህልኻ ናይቲ ደለኻዮ ዓዲ እውን ኣይኮን እዩ። ምኽንያቱ ናቶም ባህሊ ስለ ዘይሓዝካ። ስለዚ ንሕና ባህልና ንዓቅብ፣ ሃይማኖትና ንዓቅብ፣ ክብርታትና ንዓቅብ፣ ካብ ሓሶትን ወረን ንወገድ። ካብ ኩሉ ክፉእ ሓሶትን ወረን፣ ሓሶትን ወረን ንምሕፀነኩም። እዚኣ እንዳበልኩ መቸም መደብና መደብ ደቂ ሓደ ልቢ ከምቲ ትፈልጥዎ ኩሉ ግዜ ኣብ መወዳእታ ትብሎ ነገር እንተሎ ብሰማዕታትናን ስንኩላትናን ኢና ንዛረብ። ካብ መሰረቱ ዕላማና እውን ንሱ እዩ። ሕድርታት እዩ። ሕድሪ ምዕቃብ እንድሕር ኮይኑ ከዓ መሰረታዊ ዕላማና ሓያል ሃገራዊ ንቕሓትን ውዳቤታትን ምትራር እዩ። ስለዚ እዚ ከዓ እንታይ እዩ? ሕድሪ ሰማዕታት ምዕቃብ እዩ ቃል ብቃሉ። ኩልና ከምቲ ኣብ ባህልና ዝጎድለና ዘሎ ኣብ ሰማዕታትና እውን ከይጎድለና ኣብ ታሪኽና ምዕቃብ እውን ኣብ ሰማዕታትና ምኽባር እውን ገጥ ክንብል ኣለና እሞ እዚ ከምዚ ዓይነት ኣሰካፊ እናኣለና ፀፀቡቑ ከዓ ክንገብር በዚ ኣጋጣሚ ብስመይን ብስም መደብ ደቂ ሓደ ልብን ይላወበኩም። ወትሩ ክብርን ሞገስን ነቶም ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞገስን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። የቐኒለይ ጽን ኢልኩም ዝሰማዕኹምኒ። ስለዚ ነቶም ትጻረፉ ዘለኹም ባዕለይ ከርክበልኩም እየ። ካብ ኩሉ ኣነ ዝጸልእ እንታይ ኣሎ እንተኢልኩምኒ፣ ስእሊ ናይ ተጋደልቲ ምሲልካ ስእሊ ገለመለ ናይ ድሩዕ ዝገብሩን ናይ ሓደ ቀሽሎ ዝገብሩን ሲ ኣነ ግርም እዩ ዝብለኒ። ዳርጋ 1 ሚልዮን ኣለዉ እዞም ተጋሩ ሒዞም። ናይ ድሩዕን ድሩዕ ነብሲ ወከፍ ተጋዳላይ ህዝባዊ ግንባር ምዃኑ ዘይፈልጥ የለን። ኣይትዓሹ። እቲ ቀሺ ዶ ከለ መለ ትገብርዎ ምስ ቆቢዕኻ እሱ ኸዓ ናይ ኦርቶዶክስ ጳጳስ ምዃኑ ዘይፈልጥ ሰብ የለን። ስለዚ ግደፉ፣ ምሽቃጥ ብሳእል ናይ ሰባት ምሽቃጥ ግደፉ። ኣድሓኖም ዘርኣይ ዲኻ ትብለለኻ? እዚኦም ኢሳያስ ዶ ገለ መለ፣ ኢሳያስ ኣብዚ የለን ምሳና። ኢሳያስ ደሊኻ ኺድ፣ ደብረ ዘይት ኺድ። ኣብኡ ኾንካ ዕጠቕ ካላሽን፣ ሽዑ ብዛላምበሳ ጌርካ ንእስያስ ርኸቦ ኺድ። እዚ ናይ እስያስ ኣይኮነ። ንሕና ኢና ኣብዚ መደብ ደቂ ሓደ ልቢ ንበሃል። ኣነ ኸ ሄኖግ ይበሃል፣ ካልኦት ካብ ዘለዉ ምሳኻ፣ በዓል ዕርዲ፣ በዓል ደሊና፣ በዓል ካኤል ኣለዉ። ካብዚ ኣለካ እስያስ ኣብዚ ተምፅኦ ገና ተኣምሮኹም ስጋዕ ሕጂ ሓሚሙ። ስለዚ ውድቀትን ዕንወትን ዝረኣኸና ልዑል ፈጣሪ ኩሉ ዓለም፣ ተስካር ማሕበር ለማኖ ትግራይ ዘብላዕኻና ከዓ ነመስግነካ። እምበዓር ሕጂ ደርፊ ቀሪበልኩም ዘለኹ ፍሊት እያ። ቀይረልኩም እየ። እስከ ንሎሚ ካብ ሓቀኛ ውዕሎ ክፍለ ሰራዊት 19 ኣብ ግንባር ዓሰብ ብኸፊል ገለ ክንብል። ክዝክር ከለኹ ጅግንነት ዝሓለፈ ዘራ ጀለምታ ንብዓተይ ገና ከይነጸፈ። ኮኸብ ጽባሕ እንድዮም ኣታ ናይ ሰማያት ኣዕዋፍ። በልባ ንዘክር ገለ ካብ ቅያሕ ትዕዝብቶም፣ ትዕዝብቶም ወታ ናብቲ ሓደ ትልሚ ኩነታት ኣየር ክገፍዓና ጸግዒ ጸላኢ ከኣሊ። እቲ ኳ ሰማይ ከም ከብዲ ኣድጊ እናነቑሐ ኣብቲ እዋን እቲ ሓቂ እናተጋልሐ። ዳቢጋና ሓመድ ዓሊ ምስኦም ድማ ኮኸብ ዓሊ ኩቱ ስጋ ጭንዓይ ወዲ ሰጊድ ወዲ ሳሆ ቤናይ ብንያም ሓኪም ሕልፈቶም ዘዕረፉ። ቀሪም እናጽፈፉ ሻቡ ዝሓለፉ በዓል ዓብደላ መሓመድ ኑር ገብረ ኣፈወርቂ መባእ ኪዳነ ወዲ ባህታ ጥዑማት ናይ ብሓቂ ንሶም ጀሚሮም ናይ ተስፋና ስንቂ። ተመስገን ወዲ ባጽዕ ቀሺ ሶሜን ጋሪ ኣብ መቃብር ቀጺልኩሞ ዶ እቲ ዘቕንእ ፍቕሪ በርሀ ገብረኣብ ዓዋተ ወዲ ክያር ግርማይ ሕድሪ ኣታ እዛ መሬትና ክንደይ ሰብ ትሓሪ። ኣየወ ኣየወ ጅግንነት ናይ ሸባብ ኩሉ ለኮንቱል ዝንተ ኣይኮነን ዝሕለፍ ከም ሻሙ። ወዲ ዝዋበ ሓጎ ቻሜሎን ቻሜሎን ወታ ፈቃር ኣቦ ኩሉ ወዝ ብምፍላይና ከዋ ተቐቲሉ ምኽማን ኣብቲ ናትካ መትከል ኩሉ ተቐቲሉ። እዚ ኩሉ ጅግና ስዒቡ ናባኻ ኢሉ። ቤነ ቸንቶስ ካልእ ኣባል ዓይነ ጋንታ ባባ ደበሳይ ማንዴላ ዮሴፍ ወዲ ባባ ጋይ ወዲ እዮብ ወዲ ባስ ኮሚዳ ጎልጎል ዓሰብ ትግለጾ ብመንገዳ ኣብቲ ምድረ በዳ ክንደይ ኮፍ እያ ወሲዳ። ቴድሮስ ኣፈወርቂ ፒኖኪዮ ዝያዳ ቅልጡፋት ኣካን ኣብቲ ምድረ በዳ እታ ጭላፍ ስክጆ ርእስኻ ሃሪማ ክትምለስ እናተጸበና ወዲእካ ሕክምና ኣብ ዘይተጸበናዮ ትንፋስካ መሰረቱ ካብ ከርሲ መሬቱ ንበቆሉ ጽፍቅን ርስቱ ኪዳኑ እምነቱ ንዝዋጋ ከፊላ ህይወቱ። ክዝክር ከለኹ ጅግንነት ዝሓለፈ ዛራ ጀለምታ ንብዓተይ ገና ከይነጸፈ ኣብቲ ጥሙይ ከብዲ ጋዕ ዝበለ ጉረሮ ዕንጋለ ከርሲ ጎበዝ ገለ ከይተነብሮ ሰሙን መመላእታ ምረት ዝዓብለሎ ረዳእ ምልክት ርታ መሓሪ ጉዑር ወዲ ዳንኤል ሸሪፍ ሳልሕ ሓወር ሸኽ ሳሙኤል ጣዊል ወልደ ሩፋኤል ወዲ ኹባይ እምቢ ዜናቶም ተዘይኮይኑ ሕራይ ባርባ ካዕካዕታ ሰሓቅ ሳብ እዝነይ እናደወለ ኣብቲ ናይ ሓዋር ዝኽረይ ምስልኻ ስኢለ። ግና ግና እዞም ኩሎም ጀጋኑ ኣበይ ኣለዉ ሎሚ? ምንባር ብድሕሪኦም ኣይሕልሚ ኣይባህሊ። እታ በዓልቲ ቅያ መዝገብ ንማለቱ ነብሰ ስጋ ክትዕቁብ ኳና እኳ ገለ እምኒ ከም ሻሙ ተነድቀ ትልኽ ትንፋስ ጅግና ዕድመ ዘናውሐ። ኣየወ ኣየወ ጅሚ ሚካኤል ኩሉ ሓጃ ተኽለ ዮሴፍ ወሸነ ኣበይ ኣሎ ሰሓቕ ናይ ጸወታ ላህጃ? ትዝ ይብሉ ንበዓል ከሰተ ጸጋይ ወዲ ሸኽ ወዲ በሊ በዓል ወዲ ነጋሽ ምዑታት ሰብ ዓቕሊ ጽኑዓት ሰብ እምነት ኪዳኖም ዘይበሊ ኣታ ኣታ እዛ መሬትና ክንደይ ሰብ ትደሊ። ሳሊሖ ቆማት የሱፍ ወዲ ሓጂ ሕልፈትኩም ኣልዒለ ልክዕ ከም ሓዲ ሓሊፎም ሓሊፎም በዓል ግላይ ወዲ ኩናማ ወዲ ዳዊት ግላሽደ ሻምብቆ ገንሸላ ሸላ ኩሉ ዲታ ንጅግና ዝግምጁ ዘፍቅር ዋላ እዛ መሬት ድያ ንዕኡ መሪጻ ናብ ከርሳ ትቐብር። ንኡሳይ ካሕሳይ ገብረማርያም ዕባይ ወዲ ኸረን ያሬድ ወልዳይ ረዲ ዓብዱ ዓሊ ሽፋ ምርዓይ ጅብሪል ኣይፈራሕ እብራሂም ማጆር ተስፋማርያም ኪሮስ እምባየ ሳዕላይ ኣበራ ዓንደማርያም ናፊቐኩም፣ ናፊቐኩም ጥራሕ እውን ዘይኮንኩ ከም ዘይረኽበኩም ኣሚነ፣ ጭርቃንኩም ዳእላኹም እናሻዕ ኢለ። ኣኑር እብራሂም፣ ራጃ መስዑድ፣ ጸገ ማሪቆስ፣ ዳውድ ክቡር። በዓል ራእይ ነዚ መስተር ክዝክር ከለኹ ጅግንነት ዝሓለፈ፣ ዛራ ጀለንታ ንብዓተይ ገና ከይነጸፈ። ግንባር ቡሬ 37 ስሞም ባልኣላ ናይቶም ዝወዓሉ፣ ኣብ ኣልፋን ኦሜጋን ሻቡ ዝተኸፍሉ። የማነ ጸጋም ብድምፂ ሓጻውን ተኣይዱ፣ ግድን ኮይኑ ኸኣ ሞት ምስ ህይወት ተፋሊጡ። ሽዑ ትንፋስ የኺላ በቃ ናላሽ ኢላ፣ ብናይ ትንፋስ ዋጋ ዓሰብ ደው ኢላ። ግን ከኣ ወሲዳ፣ ግን ከኣ ወሲዳ ንቃልኣብ ታደሰ፣ ዓሊ ሹም ዓብደላ፣ ንነጋሽ ኣሕመድ፣ መንግስተኣብ ነጋ፣ ጳውሎስ ፍስሃ፣ ተዓገስ ሙሴ፣ ከጻድፈልኩም እየ ባዕለይ ጸሎተ ውዳሴ። ሓኻይም ሃዱ ኢሳቅ ቀለታ፣ ቶማስ ዓንዲት፣ ንዑባ ምጹና፣ ዋላ ንዝሓት ካልኦት። ቅልቅል ክትብሉ ናብ ቅዱር ከዋኽብቲ ሰማይ፣ ገለ እንተፈቕደኩም እሞ እንተወዓልኩም ምሳይ። እስኪ ሕተትዋ ነዛ ዓባይ ጸሓይ፣ ገለ እንተፍቀደት ነዛ ምርኣይ። እምበር፣ እምበር ማዕበል ኣብ ርእሲ ማዕበል ክዛሪ ከም ዛራ ማይ፣ ከም ኣባ ጓይላ ክዘሉ፣ እብራሂም ራኪ፣ ገዳም ጸጋይ፣ ስብራ ክዕምሩ፣ ኩርስፒ፣ ብሻለ ተስፋይ። ብልክዕ፣ ብልክዕ ኣብቲ ናይ ብሓቂ ንምንባር ዝፍጥር ረስኒ፣ ሓገዝ ክኸውን ይኣይ ክሳብ ኣበርቅኒ። ኣልጋ ኣብርሃም፣ እብራሂም ያጊን፣ ብድሕሬኹም ዞፍ ኢልኩም ኣይትሃድን። ህይወት ዘሪእኩም ሓሊፍኩም ኬንኩም መድሕን። በሺር እብራሂም፣ በራኺ ዘወልዲ፣ ከመይ ኣሎ ጽምዋ ናይ በረኻ ቁሪ፣ ዘዕልል ዘይብልኩም ብለይቲ ብቐትሪ። ኣይኮነን ንስኹም ኣብቲ ዘባላዕ ጸምጽም፣ ኣነ እኳ ምስ ሰበይ ናፊቐ ዕላልኩም። ድምጽኹም ናፊቐ ጉጅለ መባህልቲ፣ ገዲፍኩምና ሓሊፍኩም ኬድኩም በብሓንቲ። ምክኤል ተስፋይ፣ ሸዊት ሃይለ፣ መሓመድ ሓሎ፣ ልቢ ዝልብኹም ኬድኩም ክልተሎ፣ ንጹህ መስዋእትኹም በሉ ጎይታ ይቀበሎ። መለኪን ክፍሌቱ ስጋህን ሃይሉ፣ ገንሸል ህዝቢ ኮንኩም ህይወት ትኸፍሉ፣ ኣብ ዝፋን ገነቱ ይቀበልኩም ባዕሉ። እወ፣ ገንሸል ጻድቕ እሞ ስፈሩ ናብ ገነት፣ ኣብኡ ክርህወኩም ኣብቲ ናይ ዘለዓለም ህይወት። በዓል ተመልሶ ይፍጠር፣ በዓል ፍጹም ብእምነት። ኣብዚ ማህደር ውሽጢ ኣሎ ተሰነደ፣ ዘይርስዖም ብጾት፣ እያሱ ከሰተ፣ ጸጋይ ዓንደ፣ ዑስማን ስናባራ፣ ሰናይ ሃብተ፣ ሳላኹም በዚሐ፣ ሳላኹም ሰዊደ፣ ሓድጊ ገዲፍኩም ዶ ኣይገደፍኩምን ግን ከይገልጦ ፈሪሐ። ግን እዚ ጣዕሚ ሰላም እንድትሓድግኹም ዘቐደምኩም ነዛ ልኡላውነትኩም። እዮብ ተመልሶ፣ ጣዕመ ተኸስተ፣ ሓደ እኳ ዘየለ ከይዱ ዝተመልሰ። ደሃይ ባላኹ ብቅዱስ ዮሃንስ ብታደሰ ሃብተ። ሕጊ ሰማይ ዝጸኒዕኩም ዘየልእኽ ደብዳቤ። በቃ ከምኡ ድዩ ኮይንዎ ሕጊ ናይዚ ጅግና? ከየተንፈሰ ዝሓልፍ ብጸገመ ጸበባ። ግድን ጋ ህላዊ ከምኡ ኮይና ጽሑፋ። እፎይ እንከይበለ ከም ኣይላ ምሕላፋ። እወ፣ እታ ንቡር ናብራ ብኣጋ ተሪፋ፣ ከይተዘርግሐት ብርኪ ገና ተዓጺፋ፣ የዕንቲ ፈጢጠን ኣብ ጸላም ተሪፋ። ሽታ ባሩድ ዲኣ ኮይኑ መዕንገለ ከስዐ፣ ብክቱር ጽሙእ ማይ ጎረሮ ምስ ነቕዐ። ኣብቲ ሃልሃልታ ጸሓይ ዝሃብብ ቃጸሎ፣ ብላዕልን ብታሕትን ሃፈጽ እንዳበሎ። እሞ ኸማን፣ እሞ ኸማን ምስዚ ኩሉ ሕሰም፣ ምስዚ ኩሉ ሃልኪ፣ ብዋዒ ሃፈጽታ ደም ዘንብዕ ትኪ። እሞ ኸኣ፣ እሞ ኸኣ ወዚ ኩሉ ተሓሊፉ። ጅግና ግን ኣብ እምኒ ተኾርምዩ ኣብ ኩርባሕ እዩ ተሓሊፉ። ንመኖም ኣልዒልና ኢና እሞ ንመኖም ክንገድፍ? ሓደ ካብቲ ሓደ ጅግንነቶም ዘይሰንፍ። መሰረቱ ካብ ከርሰ መሬቱ ንመበቆሉ ዘፍቅር ንርስቱ ቃል ኪዳኑ ዝቐንዲ እምነቱ ነዚ ዋጋ ከፊላ ህይወቱ። በዓል ራእይ ነዚ መስተውዓሊ ተምሳል ኮይኑ ከምታ ሽምዓ ፈትሊ ዝንኡሰይ ዘይገደፈ ዓዲ። ወለድኪ ንፍቅሪ ወላዲ ዘይጸገቡ ወላዲ። ከይማሞቐት ናይ ስድራ መኣዲ ሓመድ በሊዕዋ ዓይኒ ጅግና ነብሲ። ኣፍቅድም ዶ ንኸዋኽብቲ ሰማይ ተመሊስኩም ክንብትዕሉ ምሳይ ሕተትዋ ነታ ዓባይ ፀሓይ እንተፍቀደት ነዛ ምርኣይ። ከመይ ኣሎ እቲ ዝበሃል ዓፅምቲ ኣታ ኣነ እኮ ናፊቐ እላልኩ። ከመይ ኣሎ ናይ መቓብር ቁሪ እወ ትፅምዋ ናይ ለይቲ ናይ ቀትሪ። ንጮጮቕታ ናይ ሰማያት ኣዕዋፍ እኖና ነብርህ ተምሳሌትኩም ጥዋፍ። እኖና ነብርህ ተምሳሌትኩም ጥዋፍ። እኖና ነብርህ ተምሳሌትኩም ጥዋፍ።